ወሰናይ ንዓኹም ይኹን። ኣብ መላእ ዓለም ኮይንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና፣ እዚኣ ኣብ ዋካ ቲም ዘቕርባ ሾው ዝተፈላለዩ ዓበይቲ ሰለብሪቲ ሰባት ሒዘ ድመፀላ ፕሮግራም። ሕጂ ሓደ ፍልይ ዝበለ ጋሻ ክህልወኒ እዩ። ማዘረይ ኩሉ ግዜ እያ ከም ኣብነት ተልዕሎ ክንዓቢ ከለና። ከምኡ ክትከውን ኣሳትያ ፀባኻ። ከመይ ገይሩ ሰብ ቴሌቭዥን ኮይኑ ሰትዩ? ትሪኦ ዶ? ከም ናቱ እስክስተዮ ሽዑ ቀዳማይ እንተኣተኻ እያ ትብለኒ ነይራ። ዮናስ ዘካርያስ ሓለባይ። ዮና ሓወይ፣ ዕድመ ኣኽቢርካ፣ ብኣዝዩ ምቕሉል ኣቀባብላ ተቐቢልካ ናብዚ ቦታ እዚ ምምጻእካ ብሽመይን ብሽም ኣብ መላእ ዓለም ኮይኑ መደብና ዝከታተል ዘሎ ተዓዛቢ ከመስግነካ ፈቱ። ኣነ እውን ብጣዕሚ እየ ዘመስግነካ። ናይ ብሓቂ ከምዚ ኢልና ምርኻብና ኣነ ብጣዕሚ ኣድናቒኻ ስለ ዝኾንኩ ኣነ እውን ብጣዕሚ እየ ዘመስግነካ። ቴንክ ዩ ናወይ። ብሽም ብሙሉኡ ኣፍቃሪ ስፖርት፣ ብሽም ስድራ ቤት ብሽክለታ ሃገርና፣ ነዚ ሕጂ በፂሕናዮ ዘለና ደረጃ ንክንበፅሕ ዝዓየኹሞ ዕዮ ናትኩም እዩ እሞ ብጣዕሚ ከመስግነካ ይደሊ ዮና ሓወይ። ናይ ኩልና ፃዕሪ ምስጋና ዘድልዮ ኣይኮነን። ቴንክ ዩ ግን። ፅቡቕ። ርድአኒ እዩ እቲ ሃልኪ ክንዲ ምንታይ እዩ፣ ክንዲ ምንታይ ኢነርጂ ክሓትት ዝኽእል ነዚ ደረጃ እዚ ንክንበፅሖ ገለ ንስሕቶ ኣይኮናን። ከምቲ ናይ ፕሮፌሽናል፣ ከም ፕሮፌሽናላት ተፃወትቲ ኮይና ናይ ፕሮፌሽናል ውድድራት ከነካይድ ካብ ንጅምርሲ መዓስ እዩ ነይሩ? ከመይ ነይሩ ክትበጋግሳ ክንጅምር ከለና ናይ ፕሮፌሽናል? ኦኬ፣ ብመጀመርታ ስለዚ ዋካ ዝገበርኩምለይ ዕድመ ናይ ብሓቂ ከመስግን ደሊ። ቀፂለ ከዓ ምስ ሓፋሽ ኣፍቃሪ ስነ ጥበብ፣ ኣፍቃሪ ስፖርት ብምርኻበይ ከዓ ናይ ብሓቂ ኣብ መላእ ዓለም ዘለዉ ሰባት ከዓ በዚ ኣጋጣሚ ሰላም ክብል ይደሊ። ቀፂለ ከዓ ንኩሉ ንዛረቦ ነዕልሎ ዘረባታት ድማ ዝኾነ ሰብ ንፅቡቅ ኢልና ኢና ንዛረቦ ዘለና፣ ብፅቡቅ ክርድኣልና ከዓ ኣቐዲመ ይቕሬታ ይሓትት። ኣጆኻ። ኣብ ሃገርና ፕሮፌሽናል ተፃወትቲ ካብ ድጅምሩ እቲ ፅቡቅ ነገር ኣብ 2008 ምስ UCI ማሕበር ኣብ ዝኣተናሉ ግዜ ካብዚ ንኔው እቲ ዕድል ክኽፈተልና ክኢሉ ማለት እዩ። እቲ ዕድል ኣብ UCI መሰልጠኒ ማእከል ሰባት ሰዲድና ንክንሰልጥን ዕድል ምስ ቀረበ ንመጀመርታ ግዜ ዳንኤል ተኽለሃይማኖት ኣብ ባሕቲ መስከረም ምስ በረኸት የማነ ዝገበርዋ እታ ኣካታዒት እታ ኣካታዒት ዝነበረ ፀወታ፣ ዳንኤል ንዓ ስዒርዋ። ብኣ በታ ምኽንያት እያ ንUCI ከይዱ ማለት እዩ። ኣብ UCI 3 ዓመት ሰልጢኑ ብድሕሪኡ ድማ ፕሮፌሽናል ተፃዋታይ ኮይኑ ናይ መጀመርታ ፕሮፌሽናል ተፃዋታይ ኣብ ሃገርና ዝቆመ ዳንኤል ተኽለሃይማኖት እዩ። በዚ ኣጋጣሚ ከዓ ኣነ ከዓ ናቱ ኮች ነይረ። ንመጀመርታ ግዜ ፕሮፌሽናል ተፃዋታይ ዘፍረኹ ከዓ ኣነ ነይረ ማለት እዩ። ዳረጎ ደኸደ። እወ፣ ሕጂ እሱ ጥራሕ ዘይኮነ ከማን፣ እቲ ዘደነቐካ ዘሕብነኒ ነገር ኣነ ካብ ዞባ ደቡብ መፂኡ ኣብ ማእኸል ካብ ኣስመራ ነይሩ ተዝኾን እቲ ፕሮፌሽናል ዝኾነ ተፃዋታይ፣ ማለት እቲ ምልከት ኣሎ፣ እቲ ዘደንቕ፣ ብዙሕ ዘደንቕ ነገር። ካብ ዞባ ደቡብ ግን ካብቲ ትሑት ዝነበረ ቅድድም ብሽክለታ ኣብቲ ሰዓት እቲ ካብኡ ምፂነ ነታ ቲም ኣብዚ ኣብ ኣስመራ ኣቑመ ምስ ናይ ዞባ ማእኸል እንዳወዳደርኩ ንመጀመርታ ግዜ ፕሮፌሽናል ተፃዋቲ ስለ ዝገበርኩ በዚ ከዓ ኣጋጣሚ ከዓ ሓደ ኩርዓት እዩ። ያ። እሱ እዩ እቲ ደሐጉሰኒ ነገር፣ ኩላትካ ተቐምጦ ውፅኢት ናይ ብምሉኣትካ ሽዑ ፋይናሊ ናይ ሓባር እዩ እቲ ዓወት። ሓባር እዩ። ናይ ሓባር ዓወት እዩ። ብጣዕሚ ፅቡቕ። ሽዑ ከመይ ነይሩ እቲ ክብደቱ? ኣብቲ መጀመርያ ሲ ከቢድና ነይሩ ዶ? ንሕና ከም ሃገር ስለ ኣብኡ ዘይበፃሕና ነይርናስ ከመይ ነይሩ? እወ፣ ኣዝዩ ከቢድ እዩ፣ ብጣዕሚ እዩ ከቢድ። እቲ ምኽንያት ከቢድ ዝገብሮ ኩልና ቅድሚኡስ ናይ ሕልሚ ሰባት ኢና ነርና ክብለካ ይኽእል። ኣነ እንዳሓለምኩ ከለኹ እየ ካብ ብሽክለታ ወሪደ፣ መዓስ እየ ቱር ደ ፍራንስ ዝፃወት፣ መዓስ እየ ፕሮፌሽናል ዝኸውን። ብምሉእ እዚ ቅድመይ ዝነበረ ተፃዋታይ ስጋዕ ምሳና ኣብቲ ናትና ዕድመ ዝነበረ ተፃዋታይ እዚ ሕልሙ እዚ እዩ ነይሩ። መዓስ ኢና ሕጂ ኣብ ቱር ደ ፍራንስ ንረአ፣ መዓስ ኢና ፕሮፌሽናል ተፃወቲ ንኸውን ዝብል ነዊሕ ኣምርታት ነርና፣ ነዊሕ ግምት፣ ነዊሕ ህንጥዩነት ነርና። ስለዚ በዚ ኣጋጣሚ እዚ ተኸፊቱ ከዓ ካብ 2008 ንኔው ዳርጋ ካብ 2000 ዓመተ ምህረት በሎ ማለት እዩ። 2008፣ 2010፣ 11። 11፣ ኣዎ። ኣዎ፣ ከባቢ ዳንኤል ምስ ግሪን ኤጅ ፈሪሙ ፕሮፌሽናል ተፃዋታይ ኮይኑ ንመጀመርታ ግዜ ኣብ ላቪነርን ኣብ ፈረንሳን ተፃዊቱ ማለት እዩ። ስለዚ በዚኣ ትጅምር ነይራ። ሕጂ እታ ክብደቱ ማዕረ ክንደይ ክትብል፣ ከምዚ ኩሉ ዓውዲ ነናቱ ቋንቋ ኣለዎ። ኣብ ብሽክለታ ከዓ ከምኡ ኣብቲ መጨረሻስ ከምዚ ዲግሪ ማስትሬት ገለ በሎ በቃ ኣብ ቱር ደ ፍራንስ ወርልድ ቻምፒዮን ክትፃወት ገለስ ኩሉ ግዜ ናይ ሕልሚ ነገራት። ሕጂ እዚ ኣብዚ በፂሑ ክትሪኦ ከለካ በቃ ሓደ ዓብዪ ዝላ ሓደ ዓብዪ ታሪክ እሞ ነቲ ዘይድፈር ዝመስለና ብሜድያ ጥራሕ ንሪኦ ዝነበርና ነገራት እዚ ብዓይንና ጥራሕ ዘይኮነ ተዋሲእና ኣብኡ ሓደ ናይ መድረክ ተዓወትቲ ኮይና ትዝክሮ ኢኻ ሽዑ ዝነበረ ፀወታታት። ሕጂ እቲ ሃዋህው ከምዚ ክትሪኦ ከለካ ንዓኻ ከቋፃፅረካ ኣይክእልን እዩ። ሽዑ ብሙሉእ ኣፍቃሪ ሓፋሽ ብሽክለታ ጥራይ ይኮነ ብሙሉእ ኤርትራዊ ሓበን ዝተሰምዖ ነገራት እዩ። ነቲ ዘይከኣል ከም ድከኣልናዮ ዝፈለጥናሉ ግዜ ስለ ዝኾነ እቲ ክብደቱ ንዓይ ጥራሕ ኣይኮነን እንኮላይ ንዓኻ ብልክዕ። ናይ ፕሮፌሽናል ቲም ከ ከም ጋንታ ናይ ምቋም መደብ ኣብ ሃገርና ከመይ ከመይ? እወ ሕጂ እዚ እቲ ዝበለፀ ነገራቱ ሰሪሕና ክንብል እንተኮይንና ንሕና ሕጂ ኣብኡ ኢና። ዳንኤል መፅዩ፣ ወዲ ቅዱስ መፅዩ፣ ናትናኤል መፅዩ። እዚኣቶም በብዓመቱ እንዳተኮልዑ እንዳተኮልዑ ዝመፁ እዮም። ሕጂ ከምዚ ስዊች ኮይንና ማለት እዩ። ተጥፍኦ ትውልዖ ተጥፍኦ ትውልዖ ገለ ኮይንና። ቢንያም ከዓ መፅዩ ኣሎ። ሕጂ ዚርና ዚርና ኢልና ኢልና በዓል ኣቹ በዓል ገለ እንዳበልናስ ቢንያም ናይዚ ናይ ቀረባ ግዜ ስለ ዝኾነ ቢንያም ተወሊዑ ኣሎ። ቢንያም ከዓ ድሕሪ ቁሩብ ከዓ ከምኡ ክጠፍእ ማለት እዩ። ሓደ ከዓ ክመፅእ እዩ። ሕጂ ኣብቲ ውልቀ ምትኽኻእ ብጣዕሚ ፅቡቅ ኣለና። ግን ስጋዕ መዓስ እዩ ከምዚ እንዳበልና እንዳበልና ክንከይድ? ንሕና ከም ኤርትራውያን መጠን ከም ፍቅሪ ዘለና ኣብ ልዕሊ ብሽክለታ፣ ብሽክለታ ኣብ ኤርትራ ታሪክ ጥራሕ ኣይኮነትን ወይ ስፖርት ጥራሕ ኣይኮነትን፣ ኮላይ ባህሊ እያ። ባህሊ እያ። ኣብ ማንም ገዛ እንድሕር ሪኢኻ ሰለስተ ኣርባዕተ ብሽክለታ ዘይብሉ ገዛ የለን ኣብ ኤርትራ። ቬንሰይ ትኹን ማውንቴን ትኹን ዋላ እዚ ብሽክለታስ ኣብ ዕለታዊ ናብራና ዘለዋ ተኣሽሙ። እዚ ከምዚ ዓይነት ክእለትን ፍቅርን እንዳሃለወና ከሎ ኣብ ብዓለም ደረጃ ሓንቲ ኮንቲኔንታል ወይ ፕሮ ኮንቲኔንታል ወይ ከዓ ፕሮፌሽናል ቲም ዘይምህላውና ከዓ ዘተሓሳስበካ ነገር ማለት እዩ። ስለዚ ኣብ ከምዚ ፕሮፌሽናል ቲም እንድሕር ክንበፅሕ ኮይና መዋሊ የድልየካ ማለት እዩ። ድልድል ዝበለ ስፖንሰራት የድልዩና። ድሓር ብሃገር ደረጃ ከዓ መጀመርታ ንእሽተይ ሰንተር መሳላ ክትገብር ክትክእል ኣለካ። ኣብ ኤርትራ ዘለዋ ካምፓኒታት ንገዛእ ርእሰን ሓቢረን እንድሕር ሓንቲ ቲም ኣቑመን ኣብ ደገ ዘለዉ ኤርትራውያን ዋላ ካልእ ካምፓኒታት ምስዚአን ኣድቨርታይዝ እንዳገበርካ ስፖንሰር እንዳገበርካ ነቲ ወፃኢታት ብስፖንሰር ጥራሕ እዩ ዝሽፈን። ናይ ብሽክለታ ካብ ናይ ካልእ ዓውድታት ፍልይ ዝበለ እዩ። ምክንያቱ ዝበዝሐ ብስፖንሰር እዩ ዝኸይድ። ሕጂ እንድሕር ብስፖንሰር ዝኸይድ ኮይኑ ከዓ ኣብዚ ከዓ ሓይሊ ኣውፈርቲ ግድነት የድሊ ማለት እዩ። ስለዚ ሓይሊ ኣውፈርቲ እንድሕር ከድልዩካ ኮይኖም ኩለን ካምፓኒታት ተማፂ፣ ምክንያቱ ሓንቲ ቲም 25 ሰብ ተቐዳደምቲ ገለ እዮም በያ ትሕዝ። ሕጂ 25 ተቐዳደምቲ ክትሕዝ ከላ ሓሙሽተ ኣሰልጠንቲ ኣለዋ፣ ሓደ ማናጀር ኣለዋ፣ ሓኻይም ኣለዋ፣ ናይ ገዛ ርእሱ ማሳጃተር ኣለዋ፣ መካኒካት ኣለዋ። ሕጂ ኣዝዩ ብዙሕ እዩ። ብጣዕሚ። ከባቢ 40 ሰብ ዝበፅሕ ቲም እዩ ክትዛረብ ከለካ። ሕጂ ፎኪስ ነገር ኣይኮነን ማለት እዩ። ቁሩብ ክብድ ዝበለ እዩ። ነዚ ኩሉ ንክትገብር ሕጂ ቁሩብ ፋይናንሻል ቁሩብ ሕይል ዝበልካ ክትከውን ኣለካ። ሕጂ ብደረጃ ሃገር ወፂኻ ከም ቲም ክትቀዳደም እንተኾንካ ማለት እዩ። ተዘይኮይኑ ግን ከምዚ ሃገራዊት ጋንታና ትገብሮ ዘላ እውን ቀሊል ነገር ኣይኮነን። እቲ ወፍሪ ብምሉኡ እንዳሪእኻ መንግስታዊ ወፍሪ እዩ። ሰምበል ናይ መንግስቲ፣ ኣስቤኮ ናይ መንግስቲ፣ ቴለ ናይ መንግስቲ፣ ደንደን ናይ መንግስቲ፣ ብምሉአን ኣብዚ ዓድና ዘለዋ ጋንታታት ናይ መንግስቲ ወፍሪ እየን። ሕጂ ኩለን ኣጠቓሊልካ እንድሕር ሓንቲ ቲም ጌርካየን ከዓ ኩሉ እቲ ህይወት ክጠፍእ ማለት እዩ። ስለዚ ካልእ ካምፓኒ ቆይማ ንዕኡ ጥራሕ እዚአን ክለባት እዚአን ንዓ እንዳመገባ እሳ ከዓ ኣብ ሰንተር እትያ እንዳመልመለት ከምዚ ጌራ ሽዑ ደደፍርካዮም ተፃወትካ ናብ ካልእ እንዳሸጥካ በዚ እናተንቀሳቐስካ ክኸይድ ይኽእል። እንተዘይኮይኑ ግን ቁሩብ እሞ እቲ ጉዕዞ ኸ ሕጂ ከመይ ጀሚርናዮ ዶ ኣለና ትብል? ማለት ክንዲ ምንታይ ሃልኪ ከድልየና እዩ ብሕጂ? ቁርተይ ግዜ ኣነ ከም ኣነ ዝግምቶ ማለት እዩ። ኣብ ቅደ ተቐዳደምቲ ብሽክለታ ዋላ ሓንቲ ስክፍታ የብለይ። ብቕዓት ሰብ ኣለና። እቲ ፀገም ከምዚ ክብለካ ዝፀናሕኩ እቲ ፀገምና ኣብ ቲም እዩ። ቲም ከመይ ጌራ ትቑም፣ መን ይመውላ፣ መን ስፖንሰር ይኹና ገለ እዚኣቶም ኣብ ዝብሉ ነገራት ይቁርብ እቲ ሚዛን ናይቲ ምቋማ ክብድ ዝብለካ። ምክንያቱ 25 ብሽክለታ እንድሕር ክተምፅእ ኮንካስ ሓንቲ ካምፓኒ ናይ ብሽክለታ ስፖንሰር ተድልየካ። ሕጂ እዚ ክትምፀልካ ንሳ ከዓ እንታይ ክትኣምን ኣለዋ፣ ክትርኢ ክትክእል ኣለዋ ገለ። ሕጂ ወፂኻ ትፃወቶ፣ ወፂኻ ትገብሮ ኩሉ ግዜ ኮሚኒኬሽን ኣድላይ እዩ። ሃገራዊ ፌደሬሽን ጠቢቑ ተሰሪሕሉ፣ ስፔሻሊ ከዓ ኣብ ደገ ዘለዉ ኤርትራውያን ከዓ ምስ ኣብ ቀረብኦም ዘለዉ ካምፓኒታት እንዳተሰማምዑ እንድሕር ከዚ ገይሮሞ ዘይከኣል ነገራት የለን። ያ፣ እቲ ትማሊ ከም ዝበልካዮ፣ እቲ ትማሊ ብማስ ሜድያ ጥራይ ንሪኦ ነበርና። ክብፃሕ ከቢድ እዩ ንብሎ ዝነበርና ከማንስ ኦልሬዲ በፂሕና ኣለና። ናይ ብሓቂ ንቀልዓለ። ብጣዕሚ ፅቡቅ። መጀመርታ መዓልቲ ዝተራኸብናላ ብዛዕባ እዛ ሸው ክንዕልል ገለ ሓንቲ ፅብቕቲ ዘረባ ተዛሪብካ ደስ ዝበለትኒ። ስፖርትን ጥበብን ሓደ እዮም፣ ዘመሳስል ነገር ብዙሕ እዩ ዘለዎም ኢልካ ነርካ። ምስ ዝሰማምዐ ከመይ እስኪ ዕልለን እስኪ ከለኻ? እዋ፣ እንድሕር ተሰማሚዕና ኣሎ፣ ሕቶ የድልየካ። ነቲ ኦዲየንስና ከዓ ካብቲ ደስ ዝብለኒ ነገር እንዲ። እቲ ፅቡቅ እንታይ ድመስልካ፣ ኣብ ስፖርቲ ቀጥታ ዝግበር ድራማቲክ ማለት እዩ። ድራማ፣ ድራማቲክ ገለ ድራማቲክ ኩሉ ግዜ ቀጥታዊ ዝግበሩ ፈጠራታት ዘለዎም ነገራት እዮም። ድራማ ከዓ ኣፅኒዕካ ዝግበር ሓደ መፅናዕታዊ ዝግበር። ሕጂ እቲ ድራማ እንድሕር ስነ ጥበብ ኮይኑ፣ እቲ ድራማቲክ ከዓ ስነ ጥበብ ዘይኮነሉ ምክንያት የብሉን። ስለዚ ንኣብነት ኣብ ቅድድም ብሽክለታ፣ ኣብ ኩዕሶ፣ ኣብ ዝኾነ ዓውዲ ስፖርት እንድሕር ክንዛረብ ኮይና ኩሉ ግዜ ጥበብ ኣሎ ኣብ ማእኸሉ። እቲ ጥበብ ከዓ ካብ ጋንታኻ ወፃኢ ወይ ካብቲ ናይ ቲም ወፃኢ ዝግበር ጥበባት ኣሎ። እንድሕር ተፃዋታይ ኩዕሶ ኮንካስ በየናይ ውሕሉል ኣገባብ ነታ ኩዕሶ ተሽክዓላ፣ በየን ተሕልፋ ገለ። ሕጂ እዚኦም ንኣብነት ሮናልዲኖ እንድሕር ኣምፂናስ ከም ሮናልዲኖ ኣብ ልዕሊ ኩዕሶ እግሪ ጥበብ ዝነበሮ ሰብ ኣይኮነን። ናይ ብሓቂ ተዋሳኢ እዩ። ኣብቲ ፀወታ ናይ ብሓቂ እቲ ተዓዛባይ ሕጂ ነታ ናቱ ጥበብ ክርኢ እዩ ደስ ዝብሎ እምበር ነታ ጎል እተዋ ወይ እታ ኩዕሶ ተቐባበሉ ይኮን። እታ ናቱ ጥበብ ክሪኣ ከሎ ግን ማራ ትምስጠካ። ናይ በይኑ ቆሪፅካ ተሪኢኻ እኽልቲ ፋኒ ክሊፕ እያ። እኽልቲ ፋኒ ክሊፕ እያ። ኣብ ብሽክለታ ከዓ ከምኡ ኣሎ። መዓስ ኣታክ ትገብር፣ ኣበይ ኣፅኒዕኻ ኣበይ ትቆርፆ፣ ገለ እዚኦም ከዓ ናይ እዋናዊ ጥበባት እዮም። ንኣብነት ሓደ ስፕሪንተር ልክዕ ዝሓሰባ ነገር እንድሕር ሻዕ ደይተግበራ ተወዲኣ ኣላ። ምክንያቱ ካብ መድረክ ወፂኡ ኣሎ ማለት እዩ። ኣብታ መድረክ ኮይኑ ክዋሳእ ተኮይኑ ግን ልክዕ እቲ እዋናዊ ነገር ነቲ ፀወታ እንዳንበበ ዝገብሮ ቴክኒካት ኣሎ። ስለዚ ናይ ሰከንድታት እዩ። ሰከንድታት እዩ በቃ። ምክንያቱ ልክዕ ክትሓስባን ክትገብራን እንተደይክኢልካ እታ ቦታ ካልእ ሰብ መፂኡ ክዓፅዋ እዩ። ስለዚ እታ ቦታ ንኸይትዕፀወ ከዓ ንስኻ ናይ ግድነት ነታ ዝሓሰብካያ ኣብ እዋና ክትገብራ ክትክእል ኣለካ። ሕጂ ናይ ብሓቂ ፈጠራ እዩ። ካብ ሰብ እውን ኣይትፅበየን ኢኻ። እዚ ልክዕ ዝሓሰብካዮን ኣብ እግርኻ ተግባራዊ ነገር ክትገብሮ ትክእል። ኣእምሮኻ፣ ትንፋስካ፣ እግርኻስ ማዕረ ክኸይድ ክኽእል ኣሎ። እዚኦም እንድሕር ሰለስቲኦም ደይተዳማሚፆም፣ ሰለስቲኦም ስነናቶም ተዋስኦ ኣለዎም። እዚ እቲ ፓወር ዝሰድድ፣ እቲ ትንፋስ፣ ትንፋስ ኣሎ። እቲ ኣእምሮ ከዓ ልክዕ ክእዝዝ ከሎ እዚ እግሪ ከተግብር ክኽእል ኣለዎ። እንጂ ሰለስቲኦም ሲ ሓደ ተዋሳእቲ እዮም። ዝተፈላለዩ ኣካላት ግን ሓደ መልእኽቲ ስለ ዘለዎ ብከምዚ ምናልባሽ እንድዒ ምናልባሽ ከዓ እቲ ኦዲየንስ ከዓ እንታይ ይብሎ? ልክዕ ኣነ ግን ከምኡ እየ ግምቶ። ስለ ዘኸየፈት እንተ ሓሳባት እየ ናብዛ ሰዓት እዚኣ እውን ኣልዒለያ፣ እቲ ኦዲየንስ ምሳና ሼር ገብራ ስለ ዘለኹ እቲ ሓሳባት እያ። ካልእ ከዓ ዮና ሓወይ እንታይ ደመሳስል ነገር ብካልእ ፖይንት ከዓ እንታይ ይጥምቶ? ኣባና ሕጂ እንታይ ኣሎ? ክስቶ ኮሜድያን እዩ። ክስቶስ ኣብ ዓባይ ሰበይቲ ጥራይ ከተምፀልካ ትኽእል። ክስቶ ንስኽራ ንፈልጣ እዩ። ገለ ንብል ኢና ኣብቲ ኣክቲን። ንስኹም ከዓ እከለ ስፕሪንተር እዩ። ከም ክስቶ ገይሩ ጎቦ ደሓኩር የለን ገለ። ብኸመይ ኢኹም ትፈልይዎም? እሞ ከዓ ካብ ዳርጋ ካብ መጀመርትኦም ኢኹም ከዓ ተለልይዎም። እወ፣ ሓጂ፣ ሓደ ንገዛእ ርእሱ ኣቃውማ ነብሲ ኣብ ግምት ይኣቱ እዩ። ሓደ ግጅፍ ዝበለ ማስል ዘለዎ ሰብ ዝበዝሕ ግዜ ኣብቲ ናይ ሓይሊ ፀወታ እዩ፣ ናይ ፓወር እዩ ዝመፅእ። ኣብቲ ናይ ፓወር ናይ ሓይሊ ፀወታ ኣብ ዝመፀሉ ግዜ ከዓ ኩሉ ግዜ እዚ ኣብቲ ናይ ሹኳ ውድድር ወይ ከዓ ኣብቲ ናይ ቅፅበታዊ ውድድር ንብሎ ዝሳተፍ ተቐዳዳማይ እዩ። እንድሕር ቅንፅብ ዝበለ፣ ድቕቕ ዝበለ ኮይኑ ከዓ ዝበዝሕ ግዜ ሓዃራይ ድኾን፣ እቲ ክብደት ነብሲ፣ እቲ ዙረት ናይቲ እግሪ ንዕኡ ኣማዕቢሉ ሓዃራይ ከም ዝኾን ትገብሮ። ክብደቱ፣ ቁመቱ ሓደ ዓይነት ሳይዝ ዘለዎ ሰብ እንድሕር ኮይኑ ከዓ እዚ ሰብ እዚ ከዓ ኣብቲ ናይ GC ቮላታ ክገብረልካ ይኽእል፣ ክሮኖሜተር ክገብረልካ ይኽእል፣ ዓቐበት ከዓ ክድይበልካ ይኽእል። ሕጂ ነዚ ከም ናይ ኦቨርኦል ወይ ከዓ ናይ GC ተፃዋታይ ጌርካ ኣብቲ ሰለስተ ማልያታት ኣለና ምሽ? ቀጠልያ ማልያ ናይ ነጥቢ፣ ቢጫ ማልያ ናይ GC፣ ኣብቲ ናይ ዓቐበት ከዓ ነጠብጣብ። ሕጂ ነቲ ዝብለካ ዘለኹ ኣብ ናይቲ ቢጫ ማልያ፣ ኣብ ናይ ግዜ፣ ኣብ ናይ ቮላታ፣ ኣብ ናይ ዓቐበት፣ ኣብ ናይ ክሮኖሜተር ግዜ ስለ ዘምጻልካ፣ ግዜኡ ስለ ዘየጥፍእ ነዚ ኸኣ ኣብዚ ትምድቦ። ስለዚ ብዙሕ ግዜ በቲ ቅርጺ ኣካላቶም ኢኻ ትምድቦ። ምኽንያቱ ገጅፍ ኣእጋር ወይ ገጅፍ ማስል ዘለዎ ሰብ እንድሕር ኮይኑ ዝበዝሕ ግዜ ኣብቲ ናይ ሽኳ ጸወታ፣ ቅጽበታዊ ውድድር። ናይ ቅጽበታዊ ውድድር። ንዓይ ሕጂ ኣብኡ ዶ ምትእተኻኒ ነርካ ዮናስ ሓወይ? ኣነ ሕጂ ንዓኻ ኣብ ናይ ጂሲ ምገበርኩኻ ወይ ኣብ ናይ ጂሲ ዓቐበት እቲ ብራቮ ወይ እንደበልካዮ ናይ እንዲ እቲ ኩሉ ዘማልእን እንዲ። ነብሰይ ይነግረኒ ነይሩ። ኣነ ብለካ ኣለኹ ብምሉኦም እቶም መቕርበይ በጃኻ ኮርሶ ጀምር እንዳበሉኒ። ብዝኾነ ግን ኣነ ንዓኻ ክሓተካ ይደሊ፣ ከምቲ ዝበልኩኻ ናይ ብሓቂ ኣድናቒኻ እንደ ነይረ። ቴንክ ዩ ዮና ሓወይ። ዋላ ዋሪ ዋሪ እንዳበልካ ከለኻስ ኣብ ሳሎን ኮይነ ድድቅስ ነይረ ንዓኻ። ካብ ሽዑ። ስለዚ ኣብቲ ቅድድም ብሽክለታ ትሳተፍ ኢኻ። ከም ተሳታፋይ መጠን ንኣብነት ትማል ሰንበት ኣብ ሻምፒዮን ኤርትራ ነይርካ። እወ። ኣብዚ ውድድር እዚ እስኻ እንታይ ጥብላሕክታኻ፣ እንታይ ክኸውን ነይርዎ ትብል፣ ከመይ ክኸውን ነይርዎ? ክሓተካ እንዳበልኩ እንዲኻ ኣምፂኻለይ ዘለኻ፣ ብፅብቕቲ ሕቶ ጌርካ ኣምፂኻ ኣለኻ። ኣብቲ ውድድር ከምቲ ተሃንጥዮ ዝመፀኹ ኣይኮነን፣ ሓቂ ንምዝራብ ማለት እዩ። ከም ኦዲየንስ ኣይተኸየፍኩን በቲ ዝነበረ ውድድር። ልክዕ ኣብቲ ባይታ ኮይንካ ካልእ ክኸውን ይኽእል እቲ ፀብፃብ። ከም ኦዲየንስ ኣነ ከም ቲፎዞ ኮይነ ክዛረብ ግን ኣብ መንጎ እታ ካልኣይቲ ጉጅለን እተን ቀዳመይቲ ጉጅለን ዝነበረ ጋግ ክፀብብ ነይርዎ። ኣክሽን ደይ ምውሳዳ እታ ካልኣይቲ ጉጅለ ምጥምማት ናይ ተፃወትቲ ዝነበረ ኮይኑ ተሰሚዕኒ። ንዓኹም እውን ነቶም ኣሰልጠንቲ ሲ ከምኡ ኢለስ ነቒፈ። ሽዑኡ ምስቲ ዝነበረ ሃልኪ ገለ ክድውለልካ ኣይደለኹን እምበር እንተኮይኖም ደይብሉ ማለት ሲ እሶም ከ ኦርደር ኣይገብሩን ድዮም ኣይእዝዙን ድዮም ዝብል ርእይቶስ ነይርኒ። ካብኡ ንላዕሊ ፀወታ ክንርኢ ተፀቢና ነይርና። ትዝክራ እንዲኻ ኣነ ስካቶ ገይረ ዝወፀኹላ ሓደ መዓልቲ እንዳ ማርያም ከምኣ ሓንቲ ሲ ተራር ሲ ተድሊ ነይራ። ፅቡቕ ናተይ ጥራይ ትንተና ግን ኣይኮነን። እስኻ ከ ከም ሞያዊ መጠን ኣብኡ ከዓ ነርካ ኢኻ፣ ጋንታኻ ሒዝካ ነርካ ኢኻ፣ ጋንታ ሰምበል። ከመይ ነይሩ ናይ ቻምፒዮን ናይ ኤርትራ? ቻምፒዮን ኤርትራ ናይ ብሓቂ እቲ ሞርቶም ፕሮፌሽናላት ክገብርዎ ዝግብኦም ነገራት ነይሩ፣ ክገብርዎ ዘይከኣሉ ማለት እዩ። ብሕልፊ ቢንያም ሄኖክን ኣብታ ዝነበርዋ ጉጅለ ኣማኑኤል ገረዝጊሄር ዝነበራ ጉጅለ ኣማኑኤል፣ ሰለስተ ዓበይቲ ፕሮፌሽናላት ተፃወቲ ኣብ ቅድሚኦም ተገዲሞም ክኸዱ እንዳረኣይዎም ክንድኡ ጋግ ስግዓት ዝህቡ ነቲ ፀወታ ዘይምንባቦም ናይ ብሓቂ ንዓይ ከም ሰብ ቁርብ ከም ሓደ ኣሰልጣኒ ወይ ከዓ ከም ፕሮፌሽናል ተፃዋቲ ቀልጢፎም ኣንቢቦም ቀልጢፎም ኣብቲ ሽዓ ከልግብዋ ነይሩ። ኣክሽን ወሲዶም ሽዑ ከርግብዋ ዝግብኦም ክንድኡ ግዜ መጢጦማ። ካልኣይ ግዜ እንደገና እቲ ስራሕ ተሰሪሑ ናይ 12 ሰከንድ ፍልልይ ኮይኑ ናይ 12 ሰከንድ ሲ ሓንቲ ስግር ፅርግያ ኣይተኣክልን እያ። ልክዕ ኣርኪብናዮም ምስ በሉ ከዓ እንደገና ክጠማመቱ ጠጠው ሓንሳብ ጠጠው ፀቢባ ነይራ እወ፣ እቲ ናይ መጨረሻ። ክጠማመቱ ኢሎም ከዓ ጠጠው ጠጠው ኢሎም እንደገና እታ ጋብ ቡጌራ ገፊሓ። ሕጂ ኣብዚ ጅንመንት ንዶ ንበዓል መርሃዊ ቅዱስ ናትናኤል ተስፋፅዮን ዝነበርዋ እታ ጉጅለ ናይ ብሓቂ ነዚኣ ትንእዳ። ምክንያቱ እቲ ናይ ብሓቂ ክገብርዎ ዝግብኦም ገይሮሞ። መርሃዊ ቅዱስ ኣብዚ ውድድር እዚ ብኢንዱራንስ እዩ ክፃወት ኣትዩ። ብኢንዱራንስ ክፃወት ስለ ዝኣተወ ከዓ ናይ ብሓቂ ብኢንዱራንስ ብተፃዋርነት ነዞም ሰባት እዚኣቶም ኣዳኺምዎም ማለት እዩ። ስለዚ እሱ እቲ ዝግብኦ ዓወት ወሲዱ። እንተ ቢንያም ሄኖክ፣ ኣማኑኤል ገረዝጊሄር ዝነበርዋ ዓባይ ውድድር ዋላ ነቶም ናይ ውሽጢ ናይ ሃገር ተፃወትና ከይተረፉ ፀቕጢ እዮም ገይሮምሎም። ሕጂ ናብኡ እንዴ ክመፀካ ሓሲበ ዳ ኣብ የብልና እንዲ ኣብዚ ናይ ውሽጢ ዓዲ ዘለዉ ተፃወትና። ሕጂ እሶም ከርክብዎም እዮም፣ እቲኦም ከርክብዎም እዮም። ምክንያቱ እቲ ናይ ሚድያ ዝቐነየ ፀቕጢ ብደገ ስለ ዝመፁ ሕጂ ከልግብዋ እዮም፣ ሕጂ ከልግብዋ እዮም፣ ባዕሎም ከልግብዋ እዮም እንዳበሉ ዋላ እሳቶም ንገዛ ርእሶም ኣብ ፀቕጢ ነይሮም። እሳቶም ከሆን ግብረ መልሲ ክህቡ ኣይከኣሉን። ምክንያቱ ፀቕጢ ናይቶም ዓበይቲ ተፃወቲ ነይሮም፣ ናይቶም ፕሮፌሽናላት። እቲ ዝያዳ ሕጂ እቶም ፕሮፌሽናላት እዮም ነቲ ፀወታ ከም ፕሮፌሽናላት መጠን ነቲ ፀወታ ዝያዳ ከንብብዎ ነይሮም፣ ዝያዳ ድማ ቅልስዎ ነይሮም። ዋላ ኣብ መንጎ ስካቶ ገይሮም ኣብ ክንዲ ምስሓብ ስካቶ ገይሮም ፈጢሮም ክልተ ሰለስተ ተፃወቲ ሒዞም ነናቶም ግሩፕ ዝፈጥሩ ነይሮም፣ ካልእ ማዕበል ምርኣና ነይርና። እዚኣ ግን በታ ሓንሳእ ዝተፈጠረት ማዕበል ተዛዚማ። ተወዲኣ እታ ፀወታ። ኣብ መጨረሻ እቲ ዝገበርዎ ናትናኤልን ወዲ ቅዱስን ዝገበርዎ ፌር ፕለይ ናይ ብሓቂ ክኸውን ዝግብኦ። እሳ ክትኮን የብላን ኢኻ ነይሩ ከዓ ርእይቶ ናይ ብዙሕ ህዝቢ። ኣነ ንባዕለይ እውን ምክንያቱ ከምኡ እዩ። እንድሕር ከይሰርሐ ውዒሉ ንምንታይ እሞ ኣብቲ መጨረሻ ብሕቆ ናቱ ብዳንጋ ናቱ ብረሃፅ ናቱ ክኸይድ ውዒሉስ ስለምንታይ ኣብቲ መጨረሻ ክወዳደር፣ ስለምንታይ ነታ መጨረሻ ክዕወተላ እንታይ ስለ ዝገበረ? ስለዚ ናትናኤል ናይ ብሓቂ ትንእዶ እቲ ዝወሰዶ ስጉምቲ ደኺሙ ነይሩ። ስጋዕ መጨረሻ ነቲ ውድድር ክውድኦ ስለ ዘለዎ ግን ከይዱ። ኣብ መጨረሻ ከዓ ብዘይተቐፃፀነት እታ ውድድር ንዕኡ ክህቦ ከም ዘለዎ ከዓ ዝተረድአ ሰብ ስለ ዝኾነ ኣነ ናይ ብሓቂ ይንእዶ ምዕቡል ኣተሓሳስባ ኣሰራርሓ። እቶም ኣብ ለይቲ ጉጅለ ዝነበሩ ተቐዳደምቲ ግን ከምቲ ክብለካ ዝፀናሕኩ ነናቶም ምኽንያታት ነይርዎም ክኾን ይኽእል። ነናቱ ሰብ ከምቲ ዓንቶይ ዝበልናዮ ነናቱ ንባብ ነይርዎ። ሕጂ ንሕና ከማን ነቶም ናትና ተቐዳደምቲ ንኸይንእዝዞም ኣብ ናይ ውልቆም ኣቲኻ እንድሕር ዳ ወሲድካ ምናልባሽ ደኺሙ ተተቆሪፁስ ስለ ዝሰራሕኩ እየ ከምዚ እየ ተዓድል ብሰንኪኻ ፀልሚታት ንኸይብሉኻ ትስከፍ። ስለዚ ዕድሎም ይፈትኑ ነቶም ናትካ ተፃወቲ ነፃ ትገድፎም። ምኽንያቱ ተዓድል ሓንቲ ስለ ዝኾነት፣ ሕጂ ተዓድል ሓንቲ ስለ ዝኾነት ንማንም ሰብ ትገድፋ ማለት እዩ። ስለዚ እዚኦም ናይ ውሽጢ ሃገር እዚ ዓይነት ፀቕጢ ነይርዎም። እቶም ናይ ውሽጢ፣ እቶም ፕሮፌሽናላት ግን ነናቶም ማዕበል። ኣነስ ንኣብነት ቢንያም እንድሕር ወሲድናስ ንወዲ ዓላ ንጎሚስታ እንድሕር ሒዝዎ ወፂኡ ምስኦም እንዳተሰሓበ ነታ ግሩፕ ከርክባ ኖርማል ነይሩ። ወዲ ሙሌ እውን ከምኡ ገይሩ ዝመስሎ ተፃዋቲ ኣብቲ መገዲ ይኸዱ እዮም ዝብሎም ተፃዋቲ ሒዙ ወፂኡ ኣብቲ ቅድሚት እንተዝዝውራ ነታ ግሩፕ ከርክብዋ ቀላል ነይሩ ማለት እዩ። ስለዚ ከምዚኣ ክገብሩ ኣይከኣሉን። ኣነ ሰኣን ምንባብ ናይቲ ፀወታ እዩ ይብሎ። ኣነ ብቕዓት ዘይኮነስ ሰኣን ምንባብ ናይቲ ፀወታ እዩ። ሕራይ ዮኒ፣ ከም ነዚ ደረጃ እዚ ንክንበፅሖ ማዕረ ክንደይ መስዋእቲ ተሓቲቱ እዩ ወይ ክንዲ ምንታይ ነይሩ ክብደቱ ገለ ንስሕቶ ኣይኮነን። ብዙሕ ሓደጋታት ኣሎ። ንኣብነት ንስኻ ተፃዋታይ ኣብ ዝነበርካሉ እውን ኣርባዕተ ተወዳደርቲ ንስኻ ዝነበርካሉ ኣብ ሱዳን ሓደጋ ኣጋጢሙኩም ነይሩ ምውዳቕ፣ ከምኡ እውን ብመስዋእቲ ዝተፈለየና ተቐዳዳማይ እውን ኣሎ ገለ። ማዕረ ክንዲ ምንታይ ነይሩ ክብደቱ ሽዑ? ኩሉ ግዜ ሓደጋ መጋጥምቲ ብሽክለታ እዩ ትብሎ ወይ መጋጥምቲ ስፖርት እዩ። ኩሉ ግዜ ምግጫው ኣሎ፣ ምንሽርታት ኣሎ። ካብኡ ሓሊፉ ተሪፉ ከዓ ምስ መኪና ኩሉ ግዜ ኣብ መገዲ ስለ ትንቀሳቐስ፣ ኣብ መገዲ ትንቀሳቐሰሉ ግዜ ከዓ ኩሉ ግዜ ወይ ንስኻ ብዝገበርካዮ ጥፍኣት ወይ ከዓ እቲ መጋጭውቲ ካብ ዝገበሮ ጥፍኣት ሲ ሓደጋ ኣሎ። ስለዚ ኣብ ከምዚ ኩሉ ግዜ ሓደጋታት ንቡራት እዮም። ከምዚ ከዓ ኣዝዮም ብዙሓት ተፃወትቲ ከዓ ብሓደጋ ብሽክለታ ዝጠፍኡና ኣለዉ። ፀዲፎም ዝሞቱ ተፃወትቲ ኣለዉ። ኣብ ማእከል ፀወታ ከምዚ ናይ በዓል የማነ ተኸስተ ዝበልካዮ ከዓ ኮል ቦዲሶሎ ኣጋጢሙ ዝሞቶ ሰባት ኣለዉ። ስለዚ እቲ ክብደቱ ብጣዕሚ እዩ ከቢድ፣ ብጣዕሚ እዩ ከቢድ። ንሕና ካብ መጠን ንላዕሊ ነፍቅራ ኢና ነታ ብሽክለታ፣ ብጣዕሚ ንፈትዋ ኢና፣ ዋጋ ከፊልናላ ኢና። ከምቲ ዝኸፈልናላ ዋጋ ከዓ ብደረጃ ዓለም፣ ብደረጃ ኣፍሪቃ ከዓ ንዓና ከም ኤርትራውያን ከዓ ሓበና እዩ። እቲ ዝኸፈልናዮ ዋጋስ ቀሊል ኣይኮነን ወይ ከዓ በኒኑ ኣይተረፈን። ኩሉ ግዜ ካብ 100 ተፃወትቲ ክትዕቢ ከለኻ ሓደ ተፃዋታይ ክልተ ተፃዋታይ ክጉድኡኻ፣ ተጎዲኦም ከቋርፁ፣ ተሰይሮም ከቋርፁ፣ ከም ትብሎ ዘለኻ ስጋዕ ናይ ሞት ሓደጋታት ክመፅእ ከዓ ንሪኦ ኣለና ማለት እዩ። ስለዚ እቲ ክብደቱ ግን ብጣዕሚ እዩ ከቢድ። ብጣዕሚ እዩ ከቢድ። ሓደ ምልሙል መንእሰይ እዚ ከምዚ ክኸውን እዩ፣ ከምዚ ክኸውን እዩ ክትብሎ ዝፀናሕካ መንእሰይ ሃንደበት ክቁፀየካ ቀሊል ኣይኮነን። እዛ ዘልዓልካያ ናይ የማነ ተኸስተ ዝሞተላ ኣብ ሱዳን ሲ ኣርባዕተ ሰብ ኢና ሓሚምና ሽዑ። ኣነ፣ ዮሴፍ ኣለምሰገድ፣ ዳንኤል ኣበበ፣ የማነ ተኸስተ ኣርባዕቴና ኢና ኮል ቦዲሶሎ ወዲቕና። ኣጋጣሚ ኮይኑ ግን የማነ ተኸስተ ካባና ካብ ሰለስቴናስ የማነ ተኸስተ ሞይቱ ማለት እዩ። ሞት የማነ ተኸስተ ኣብቲ ሰዓት እቲ ኣዝዩ ከቢድ እዩ። ብደረጃ ንዓይ ጥራሕ ዘይኮነስ ብደረጃ ሃገር ከማን። ምኽንያቱ የማነ ተኸስተ ማለት ኣብቲ ሰዓት እቲ ንኩልና ተቐዳደምቲ ብሽክለታ ኣቦና፣ ክኢላ ናይ ብሽክለታ፣ ፈላጥ ናይ ብሽክለታ፣ ደፋር፣ ኳሕኲሑ ማዕፆ ዘኽፍተልካ ሰብ፣ የማነ ተኸስተ ሒዝካስ ማዕፆ ተዓፂኒ ኢልካ ኣይትምለስን ኢኻ። ወይ ኳሕኲሑ ኣፅሚሞም ክኸፍቱልካ እዮም ወይ ከዓ ፈንቂሉ ክኣትዎም እዩ በቃ። ከምኡ ዓይነት የማነ ተኸስተ። ስለዚ ሞት የማነ ተኸስተ ማለት ንቅድድም ብሽክለታ ኣብቲ ሰዓት እቲ ብጣዕሚ ብጣዕሚ ሃሳይ ነይሩ፣ ካብ መጠን ንላዕሊ ሃሳይ ነይሩ። ከሲርናዮ ኢና ንየማነ ተኸስተ። እዚ እቲ ዋላ እቲ ክሳሩ ክረኣየካ ኣብ ሱዳን ከድካ ክትፃወት ምስቶም ናይ ሱዳን ተፃወትቲ ምስቲ ንሕና ዝነበረና ብቕዓት ምስ ንሶም ዝነበሮም ብቕዓት ክትሪኦ ከለኻ ከምዚ ኣብ ዘይከውን ነገር ምሻሎ ትኸፍሎ ዋጋ ከምኡ ዓይነት እዩ እቲ ዋጋ። እቲ ደሓን እዩ ከም ዝበልካዮ፣ ግን እቲ መጨረሽትኡ ሲ እዚኦም ዓይነት መስዋእቲ ኣነ ፋይናል እቲ ሪዛልት እየ ደኽዮ ዘለኹ 19 ሽዑ ብድሕሪ ናይ በዓል የማነ ተኸስተ ከም ትብሎ ዘለኻ ዓብዪ ጉድኣት እንዳበልካዮ ንዕኦም ክትክኡ ዝኽእሉ ሰባት ንስኻትኩም ሒዝኩም መፂኹም ምሕላፍ እቲ ደሊቨር ንባዕሉ እውን ሲ ዝዓበየ ነገር እዩ፣ እቲ ምብፃሕ ናብቲ ደረጃ እቲ። ብጣዕሚ እዋ። ቀሊል ኣይኮነን። ታሪክ ቅድድም ብሽክለታ ሲ ካብ 1932 ስጋዕ ሕጂስ ክንዲ ምንታይ ዋጋ እዩ ከፊሉ ዘሎ? ከባቢ ናይ 100 ዓመት ዕድመ ኣለዎ ቅድድም ብሽክለታ ኣብ ኤርትራ። ስለዚ እቲ ኣብ ቅድድም ብሽክለታ ዝተኸፍለስ ዋጋስ ቀሊል ኣይኮነን። ከም በዓል ደሴት ዝመስላ፣ ከም በዓል ቤተኤል ዝመስላ ኣዝየን ብሉፃት ተፃወትቲ ደቂ ኣንስትዮ እውን ጠፊአን እየን። ካልኦት ኣብ ሓደጋ፣ ኣብ ትሬኒንግ ከለና ኣብ ሓደጋ መኪና ዝሞቱ ተፃወትቲ ነይሮምና። ስለዚ እቲ ዋግኡስ ብጣዕሚ ከቢድ እዩ። ሓራይ ፅቡቅ። እንታይ ድብል ነገር ከሰምዕ መስለካ ዮና ሓወይ? ሓደ ካብቲ ዝዓበየ ሓይሊ ናይ ሃገራዊት፣ ናይ ናህና፣ ናይ ሃገርና፣ ናይ ኮርሶ ሲ፣ ናይ ሳይክል ቲፎዞ እዩ ክበሃል ሰምዕ። ኣብዚ እንታይ ርእይቶ ኣለካ? ኣነ 100 ካብ 100 ዝሰማማዓሉ። ከመይ ድዩ እስኪ ትገልፆ ንስኻ? ተወዳዳራይ ነርካ ኢኻ፣ ኣሰልጣኒ ኮይንካ ኢኻ፣ ገለስ ብቐረባ ርኢኻ ኢኻ ነዊሕ እዋን። ምክንያቱ ሓይሊ ቲፎዞ ሓደ ሞተር እዩ። ብሕልፊ ኣብዚ ንሕና ዝነበርናሉ ግዜ ካብ 93፣ 92 ስጋብ 2004፣ 2005 ከባቢ ብጣዕሚ እዩ ምዉቕ ነይሩ ስፖርት ካብ መጠን ንላዕሊ። ሓይሊ ህዝቢ፣ ሓይሊ ቲፎዞ ሕጂ ኣብዚ ይድረአካ። ብሕልፊ እንዳ ማርያም ክኾን ከሎ እቲ መወዳደሪ ቦታ ፅብብ ስለ ዝበለ እንተዘይተጋግየስ ሰለስተ ኣርባዕተ ሪጋ ኣብቲ ማርቻበድስ ሰብ ኣሎ። ብዘይ ምግናን እየ ዝብለካ ኣለኹ። ሕጂ እዚ ሰብዚ ብሓንሳእ እስካቶ ተገይራ ኢሉ ወይ ቮላታ ተገይራ ኢሉ ከድምፅ ከሎ ማዕረ ክንደይ እቲ ድምፂ ዝወፁ ነይሩ። ከምዚ እንዳ ሻሂ ኣቲኻ ሽኹል ከሎ እቲ ድምፂ ሪኢኻ ልክዕ ከምኡ እዩ እቲ ድምፂ። በቃ መልእኽቲ ትሰምዕ ገለ ትሰምዕ ዋ ገለ ይብል። ሕጂ እሱ ናይ ብሓቂ ኢኻ ትናፍቆ። እዚ ድምፂ እዚ ሕጂ ንዓኻ ሓይሊ ዝኾነካ። እዚ ጥራሕ ደይኮነ ዋጋ ደሞዝካ ከዓ ንሱ እዩ፣ ዋጋኻ ከዓ ንሱ እዩ። እዚኦም ተዓዘብቲ እዚኣቶም ኣስተውዕል ክስቶ ክስቶ፣ ካብ ክስቶ ክስቶ ክንዲ ዝተወፊልካ መን እዩ ኣወፊልካ ኣይትፈልጦን ኢኻ። ክንደይ ኣሽሓት ህዝቢ ኣለዉ። ሕጂ እቲ ዝውፈየካ ንገዛእ ርእሱ ከማን መን ኣወፊልካ ከማን ኣይትፈልጦን ኢኻ። ስለዚ ኣብቲ ልዕሊ ደጋፊኻ ናይ ብሓቂ ክብሪ ክትገብር ዘለካ ግድነት በቃ። ምክንያቱ እንዳ ሻሂ ትኣቱ መን ከፊልዎ ኣይትፈልጥን። ኣብ ገለ ትኣቱ ሕጂ እዚ ሓይሊ ቲፎዞ እዩ። ነዚ ክትብል ሕጂ ስኻ እንታይ ትኾን ኣለኻ? ናይ ግድነት በሊሕኻ ትወፅእ ማለት እዩ። ቲፎዞይ ክሕጉስ ኣለኒ ትብል። ዋላ ኣብዚ ናይ ሕጂ ተፃወትስ 100 ኪሎ ሜትር ኣብ ሰዓት ዋላ እንዳኸድካ ከለኻ እንድሕር ተዓዛባይ ዘይብሉ ዋላ ሓንቲ ኬፍ የብሉ። 20 ኣብ ሰዓት እንዳኸድካ ከለኻ ግን እቲ ህዝቢ ክሰራሰር ክትሪኦ ከለኻ እቲ መልእኽቲ ተሕልፍ ኣለኻ ማለት እዩ። ስለዚ እቲ ናይ ሽዑ ውፅኢት እዩ እዚ ናይ ሎሚ። እቲ ኣብ ሽዑ ዝነበረ ደጋፋይ ወዱ ተቐዳዳማይ ክኾነሉ ዝደሊ ንበዓሉ ሽዑ ዝሓለፎ ሕጂ ወዱ ተቐዳዳማይ ገይሩ ገለ ዝገበረስ ንኣብነት እዚ ቢንያም ግርማይ ኣቡኡስ ዲኦ ዝበለ ናትና ቲፎዞ እዩ፣ ብጣዕሚ እዩ ዝፈትወኒ። ንዕኡ ንቢንያም ሒዝዎ እዩ ዝመፅእ ነይሩ ከም ዮናስ ተዝኾነለይ ገለ እንዳበለ። ስለዚ እዚ ከምዚ እንዳበለ እዩ መፂ። እቲ እንዳተወራረሰ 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 እዩ መፂ። ሕጂ ብስድራ ቤት ደረጃ እንዳተወራረሰ ስለ ዝመፀ እዚ ሓይሊ ቲፎዞ እዩ እዚ ናይ ሕጂ ውፅኢት። ስለዚ ኩሉ ግዜ ቲፎዞ ዘይብሉ እንድዒ ስኻ ከም ተዋሳኣይ መጠን ከም ሓደ ኣላይ መድረኽ መጠን ሲ ኦድየንስ ዘይብሉ መድረኽ ከመይ ይስምዓካ? ኣብዚ ናይ ኮቪድ ከመይ ነይረ ሕጂ? መረረ ነይረ። እንታይ እስከ እንታይ ዲኻ ኣዘኪርካ ናይ ቲፎዞ ምስ በልካ? ኣብ ገለ መድረኽ ኣዕሊለያ ነይረ እንደ እዚኣ። ሕጂ ግን ብልክዕ ከዓ እስኻ ናትካ እያ ከዓ እታ ጆክ። ኣብ 2016 ሓደስ ኣብቲ ፀወጥቅጥ ኢዱስ ይሰርቕ። ሕጂ እቲ ሙድ ከዓ ምእንቲ ከይስለ በዚ ኮይኑስ ሓላባይ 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 ብስ ርእይዎ እቲ ዝስረቕ ዘሎ። ደሓን ኩሉ ግደፎ እሞኒ ሓላባይ ስሎ ምስራቕ ስረቁና ሓላባይ መዓስ ገዲፎ። ሕጂ ብዙሕ ነገር እዛ ዝበልካያ ግን ከስምረላ ደልየ ኣለኹ። እዛ ቲፎዞኻ በየን ከፊልዎ ይትፈልጥን ገለ ኣብ ዳሻ ገለ ከምኡ ኢኹም ምቐፃል ምሳኻ ሻሂ ክሰቲ። ኣብቲ ናይ ሽዑ እዋን እየ ለጋ። ከሲቦም ሽዑ ምሳኻ ሻሂ ዝሰትዩ። ናይ ብሓቂ ናይ ብሓቂ። ኣብ ሃገርና ብዙሕ ናይ ስነ ጥበብ ውድድር ኣይንርእን ኢና። ስለዚ እቲ ዓወታት ናትኩም ዋንጫ ትሽለምሉ ወይ ሓደ መድረኽ ኖቤል ትሽለምሉ ግዜ መዓስ ኢና ክንሪኦ ወይ ብኸመይ ክመፅእ ኣለዎ ከመይ ክኾን ኣለዎ ኢልካ ከምዚ ናይ በዓል ሆሊውድ ኣለዉ ህቡባት ሰባት ክሽለሙ ንርኢ ኢና። ዓመታዊ ብዘፍረይዎ ብዘምፅዎ ሓድሽ ስራሓት ነገራት። ስለዚ ኣብ ሃገርና ኸ ዝፍረ ዘሎ ፍረ ቀሊል ኣይኮነን። ብዙሕ ኣብ ዩቲዩብ ትርኢ፣ ኣብ ሞባይላት ገለገለ ትርኢ ኢኻ። ስለዚ ከም ውድድር መጠን ከ ኮሚቴ ቆይማ ነዚ መዚና ክትገብሮ ዝኽእል፣ ነቲ ስነ ጥበብ ከዕብዮ ዝኽእል ነገራት ይህሉ ዶ ይኸውን? እወ፣ ከም ዝብሎ ዘለኻ ኩላህና ንሓልሞ ገለ ነገር እዩ። ብገለ መልክዕ ጀሚሩ ነይሩ። ቁርተይ ኣጓኒ ዘበለ እዩ ነይሩ። ማለተይ ሻሞት ትብል ናይ ደርፍን ግጥምን ገለን ከባቢ ጥራይ እያ ትብል። ብዛዕባ ኣክቲንግ ገለ እውን ብገለ ብኸፊል ትትንክፎላ ሻሞት ትበሃል ውድድር ኣሎ። ብዓብዩ ግን ንዓና እቲ ሽልማትና እንታይ እዩ ድሒልካ? ኣብ መንገዲ፣ ኣብ ሞባይልካ ድዩ ኣብ ቴሌፎንካ፣ ኣብ እቲ መራኸቢ ብዙሃን ናትካ ገለ ከምቲ ዓንቶይ ትዕለን ነበርካ ኢኻ። በቃ እቲ ኦዲየንስ ከመስግነካ ክትሪኦ ከለኻ፣ ንሱ ብኣኻ ተሓጒሱ ድዩ ስሒቑ ድዩ ደደበርከትካዮ ነገር ማለት እዩ። ክህበካ ክትርኢ ከለኻ እሱ እቲ ዝዓበየ ዋንጫ ነልዕሎ ማለት እዩ። ሕጂ ንሱ እዩ ማለት ወላ ብኣፍ ደገ ስራሕካ ገለ መለ ድሕር ርኢኻ እንዳሓለፍኩ ከለኹ ከምዚ ናይ ደገ መፅያ ገለ ሓንቲ ድሕር ሓቂፋ ስዒማ እንታይ ጌርካ ውስዳ ምሳካ በዚ ናትካ ክረድእካ ኣብ ፔድዩም ደይበ ዋንጫ ሒዘ ከም ዝብል ከም ዘለኹ። ሕጂ ንሳ ኣይንተን እያ ምስለካ እተን ንፅእ ኢለን ስዕም ስዕም ብልዕን ባባ ድህባኹም ኣለዋ። በቃ ከምአን ጌርካ ወስዳ። እሱ ሕጂ ከም ይርዳእኒ፣ ብጣዕሚ ይርዳእኒ። ሓደ ሙያተኛ ሲ መግለፂ ስርሑ ኦዲየንስ ዝህቦ ኦዲየንስ እዩ። መግለፂ መንነቱ እሱ ዝሰርሖ እዩ። ግን ካልኣይ ስራሕ ክሰርሕ ኣለዎ፣ ክነብር ኣለዎ። ክረክብ ንኻልኣይ ስራሕ ሬዲ ክኸውን ኣሎ። ብኡ መጠን ከዓ ምስ ሰብ ኮፍ ኢሉ ከማን ናይ ሻሂ ክኸፍል ክኽእል ኣሎ። ከም ሓደ ፌመስ። ስለዚ እንድሕር ከምዚ ብሸሪጥ ንመሓላለፎ ዘለና ኮይኑ ዕዳጋታትኩም ሲ ብሸሪጥ እናተመሓላለፈ ክትክፈሉ ትኽእሉ ደረጃ በፂሕና ዲና ዋላ? ስለዚ ብምንታይ ክፍወስ ኣለዎ? ሕጂ እንታይ እዩ ዮና ሓወይ፣ ከም ምስኡ ሓቅኻ ኢኻ፣ ምስቲ ናትካ ዝተኣሳስር ነገራት ኣብዚ ኢኻ ትረኽቦ። መድረኽ እዮም ትብለኒ ነርካ ዓንቶ ኣብቲ ናትካ። እዚኦም ከዓ መድረኻት እዮም። ከምዚ ዘበነ ሲነማ ነይሩ። ሕጂ እሶም እዮም ኣብኡ ዝበለፀ ነይሩ። ምክንያቱ ፊልም ክሳብ ዘይተዘርግሐት ኣብ ሲነማ መፂኡ ግድነት ኦዲየንስ ከፊሉ ክሪኣ እዩ። ብኡ መጠን ከዓ ኢንካምካ ትረክብ ኣለኻ። ሕጂ እዚ ከዓኒ እቲ ባዕሉ እቲ ዘመን ከዓ ናይ ዩቲዩብ ከም ፕላትፎርም ንሱ ምፅዎ ኣሎ። ካልእ ኦንላይን ሲነማ ዝበሃል ኣሎ። ገለ ድፈታተንዎ ካልእ ቻነላት ኣለዉ። ናብኦም ደረጃ ድሕር በፂሕና ብልክዕ እቲ ግቡእ ክፍሊትና ወይ እቲ ፍረ ረሃፅና ንረኽበሉ ግዜ ነዊሕ ኣይክኸውን እዩ። ንዕኡ ዝማወትሉ ንዕኡ ዝሓስቡ ግን ናይ ኣይቲ ክኢላ ድዮም ናይ ንዕኡ ሞያ ሰብ ናቱ ሞያ ይፍትንዎ ኣለዉ። ልክዕ እሳ ምስ ተጀመረት ግን ዮናስ ሓወይ ኣጆኻ ባዕለይ ድራር ቦታ ጥራይ ምረፅ። ኣምላኽ ሓግዝካ። ኣነ መታን ክድረር ኣብ ዝሓፀረት ግዜ ክትኮን ደልየ። ጥራይ። ኣብዚ ቀረባ ግዜ ናይ ሃገራዊት ጋንታ ናይ ደቂ ኣንስትዮ ናይ ሳይክል ኣሰልጣኒ ኮይንካ ሰሚዕካ ኣሎ ክልተ ግዜ ገለ ጌጋ ክልኣለይ። ከመይ እየን ዘለዋ ደቂ ኣንስትዮና ኸ? ኣብ ከመይ ደረጃ እየን ዘለዋ? ከመይ ትግምግመን? እወ፣ ብሓቂ ተዓወትና ብደቂ ተባዕትዮ ጥራይ ድዩ ወላ ብአን እውን ሲ? ኖ፣ ኖ፣ ማዕረ ማዕረ ክኸይድ ዘለዎ ነገር እንዲ። ሕጂ እቲ ተበግሶ ሓደ ቅድድም ብሽክለታ፣ ድኾነ ዓይነት ስፖርት፣ ድኾነ ዓይነት ሞያ ብወኒ ዝመፅእ ወይ ብውሽጣዊ ስምዒት፣ ብውሽጣዊ ድፍኢት ዝመፅእ እዩ። ስለዚ ኣብ ደቂ ኣንስትዮና ኣብዚ ቁሩብ ድኽም ዝበለ እዩ። ዋላ ኣብቲ ኣመፃፅኣስ ዋሕዲ ኣለዎ ናብቲ ቁፅሪ። ሕጂ ኣብቲ ዋሕዲ ጥራሕ ዘይኮነ፣ ሕጂ ኣብቲ ሞያ ምስ መፃ ከማን ኣብቲ ስራሕ ስጋዕ ክንደይ ይሰርሓሉ ኣለዋ። ስጋዕ ክንደይ ሕጂ ናሽናል ቲም ኣብ ትራኸበሉ ግዜ ደረጀአን በቃ ብጣዕሚ ኣነ ክልተ ግዜ ገለ ሒዘን ኣለኹ ደቂ ኣንስትዮ። ደረጀአን ኣብቲ ናይ ናሽናል ቲም ድመፀሉ ግዜ ኣብቲ ትሰርሖ ትሬን ኣብቲ ተመዝግቦ ውፅኢት ብጣዕሚ ላዕሊ። ኣብቲ ናይ ዞባ ማእኸል ምስ ፀወታ ምስ መፀና ከዓ እቲ ብቕዓት ከዓ ካብ መጠን ንላዕሊ ይጎድል። ሕጂ ዋላ ሕጂ እዚ የተሓሳስበካ ስለምንታይ እዩ? ክንዲ ሞር ተሃላለኽቲ ኮይነን ኣብቲ ዝለዓለ ደረጃ ዝበፅሓ ኣብዚ ቁሩብ እቲ ድኻማት የሰክፈካ። ሕጂ ዝያዳ ሞር ነተን ክለባት ዝምልከት፣ ምክንያቱ ኣነ ናይ ክለብ ሰምበል ኣሰልጣኒ እየ። ደቂ ተባዕትዮ እዮም ዘለዉ፣ ኣጋጣሚ ደቂ ኣንስትዮ የብለይን። ኣብ ናሽናል ቲም ግን ከምዚ ዝበልካዮ ሰሪሐ ኣለኹ። እዚ ሞር ነተን ክለባት ይግደፍቲ፣ ምክንያቱ ወፍሪ ምግባረን ኣይተረፈንን። ስጋዕ ክንዲ ዝወፍሪ ብሽክለተአን፣ ዕጥቀን፣ መግበን፣ መደቀሲአን እንድሕር ደኣ ከም ዝተገይርለን ሲ ኣብቲ ዝኸደኦ ዘለዋ ስፒድ፣ ኣብቲ ዝኸደኦ ዘለዋ ተኣሽሙ ከዓ ስለምንታይ ኢልካ ከዓ ምልክት ሕቶ ትገብረሉ። ኣብቲ ናይ ሃገር ደረጃ ክመፃ ከለዋ ግን እቲ ናይ ብሓቂ ክእለተን የርእኻ፣ ናይ ብሓቂ ተወዳዳርነተን የርእኻ ይተርፈና እዩ ማለት ይኣኽለና እዩ ማለት ኣይኮነን። ዝተርፈና ብዙሕ ነገራት ኣሎ። ግን ግዜ ሂብካ እንድሕር ደኣ ሰሪሕካሉ ናይ ብሓቂ ካብዚ ንላዕሊ። ምክንያቱስ ኣብዚ ሓፂር ግዜስ ካብዘን ኩለን ዝረኣናየን ዕድል ዝገበራ ግዜ ዝገበራስ ከም በዓል ሞሳና ፕሮፌሽናል ዝኾና ተፃወት ነይረናና፣ ከም በዓል ደሴት ኪዳነ መንግስተ ሰማያት ዋርሳ እሳ እውን ፕሮፌሽናል ዝበፅሐት ተፃዋቲት ነይራትና ማለት እዩ። ስለዚ ኣብተን ደቂ ኣንስትዮና ክእለት የለን ማለት ኣይኮነን፣ ግን ከምቲ ናይ ደቂ ተባዕትዮ ከዓ እቲ ናይ ምውድዳር መንፈስ፣ እቲ ናይ ደገ ከድካ መንፈስ፣ ብደረጃ ኣፍሪቃ ኣብ ዝግበር ናይ ደቂ ኣንስትዮ ውድድራት ከድካ ቱር ናይ ምስታፍ መንፈሳት ገለመለ እዚኣቶም ኩሎም ኣብቲ ናተን ፕሮግራማት እንድሕር ኣትየን ንሳተን ከምቲ ናቶም ቀኒአን ዘይመፃሉ ነገር የለን። ዘይመፃሉ ነገራት የለን። ኣብ ኮርሶ ይከታተል እየ፣ ኣይ ከምቲ ካልእ ሰብን ግን ሕጂ እንታይ ክብሉ ሰምዕ ምስለካ፣ ናይ ውድድር ናይ ኮርሶ ዝዓበየ እቲ ፅባቂኡ ሲ ህልኽ እዩ፣ ትብኡ ዝፍጠር ህልኽ እዩ። ኣይ ከም ናይ ሓላባይን ግን ህልኽ ክብሉኻ ከለዉ ኢሎም ምስ ከመይ እዩ ህልኸኛ ኢኻ ነርካ? እወ፣ ህልኸኛ እየ፣ ግን ህልኸይ ኣብ ስፖርታዊ መንፈስ እዩ። ናይ ስፖርት፣ እወ። ስፖርታዊ መንፈስ እዩ። ክሰዓር ኣይደልን። በቃ፣ እዚ እዚኣ በቃ እታ መልሰይ፣ ኣነ ክሰዓር ኣይደልን። እዚኣ እንድሕር ከም ዓባይ ህልኽ ነገር ትሕሰብ ኮይና፣ ዋላ ሕጂ ተዝኣተኹማ ክሰዓር ኣይደልን እየ። ኣብ ዝኣተኹዎ ውድድር። ዋላ ኣብ ዝኣተኹዎ ውድድር ከም ፀወታ፣ ዋላ ጌም ይኹን ዋላ ገለ ይኹን ክፃወት ከለኹ፣ ናይ ተሰዓርነት መንፈስ ዝበሃል ነገር ኣበይ ኣይሰርሕን። ግድን ክስዕር ኣለኒ። ኣተኪረ ግዜ ሂበ እየ ዝሰርሓሉ። ስለዚ ንቅድድም ብሽክለታ ከዓ ነዊሕ ግዜ ሂበ ሰሪሐላ እየ። ኣምላኽ መስገን ከዓ ተዓዊተላ እየ። ስጋዕ ሕጂ ከማን ዘይተሰብረ ሪከርድ፣ ናይ 3 ዓመት ሪከርድ ኣለኒ ማለት እዩ። ስለዚ ቀሊል ኣይኮነን። እቲ ዋጋ ከፊለላ እየ፣ ዋጋ ከዓ ሂባትኒ እያ። ብጣዕሚ ፅቡቅ። ምስ ብዙሕ ሓፋሽ ስፖርት ኣፋቂራትኒ እያ፣ ምስ ብዙሕ ኣላልያትኒ እያ። ግን ከም ሰብ ግን ተጓዳኢ ግን ኣይኮንኩን። ኣጆኻ፣ እንታይ ድዩ፣ ኣብ ሓንቲ ሸውሲ፣ ብጀካ እዚኣ ካልእ ሸው ኣላትኒ ዘቕርባ፣ ንስነ ጥበባዊ ኦሬን ሳልሕ ዓዲመስ ገይረሉ ነይረ እንተኣሽሙ፣ ከምዚ ካብ ህዝቢ ዝመፀ ገለ ሕቶታት፣ ደረቐኛ ሕቶታት እያ ትብል። ሕጂ ኣብኡ እንታይ ትብል ሓንቲ ሕቶ መፂኣቶ ነይራ ካብ ሓደ ቲፎዝኡ፣ ኣብ ኤርትራ ሲ ካብ ዓለም ሙሉእ ትፈትዎ ብፍሉይ ሲ ሓደ ሰብ ስጥቀስ ኢሎም። ሓደ እስኪ ውሕደኒ በጃኻ ካልኣይ ግበረለይ ኢሉኒ፣ ሓደ ገብረልካ ኢለ። ቀዳማይ የማነ ገብረ ሚካኤል ባርያ ኢሉኒ። ካልኣይ ከዓ ዮናስ ዘካርያስ ሓላባይ ኢሉኒ። ኦሬን ከዓ እቲ ቀዳማይ ክሰዓር ዘይደሊ ህልኽ ዘለዎ ሰብ እዩ። ብኻልኣይ ኮነ ዝፈትወካ ማለት እዩ። በዚ እያ ትመሳሰሉ። ተሰማሚዕና ኣለና። ኣነ እውን ብጣዕሚ እየ ዝፈትዎ። እዋ፣ ሕጂ እንታይ ሽሙ እዩ? ፅቡቕ እዩ ግን። ምክንያቱ ኣብ ውድድር መንፈስ እንድሕር ኣቲኻ፣ ንምንታይ ኢኻ እሞ ኣቲኻ? ሕጂ ክትስዕር ጥራሕ ይደለካ። ተሳዒርካ ከዓ ስለምንታይ ተሳዒርካ ፈሊጥካ ክትወፅእ ኣለካ። ተሰዓርካ ክሕምመካ ኣሎ፣ እቲ ዝሰዓርካ ከዓ ክሐጉሰካ ኣሎ። ስለዚ ሓደ መልእኽቲ ይደለካ ናብቲ ውድድር ክኣትው ክስዕር ጥራሕ። ተሰዓርኩ፣ ተተሰዓርኩ፣ ሓባ ተወፃእኩ ዝበሃል ነገራት የለን። ክስዕር ኢልካ ትኣቱ፣ እቲ ዘጋጠመካ የጋጥመካ። ስለዚ ነቲ ኣተኪርካ ነቲ ስራሕካ ነቲ ሞያኻ ምኽፋር ማለት ያ፣ ክትፅዕረሉ ኣለካ ገለ ሽዑ ክትዕወት ምዃንካ፣ እወ፣ ብጣዕሚ ስለዚ ፅቡቅ። ከምኡ እንተኾንካ ጥራሕ ኢኻ ህልኸኛ ትኾን። ኣብ መንጎ ሸለልትነት እንድሕር ደኣ ትእቱ ኮንካ፣ ህልኸኛ ደይኮንካ ኮንካ ግን ብሰንኪ ሸለልትነትካ ሓደጋ መፀካ፣ ብሰንኪ ሸለልትነትካ ስዕረት መፀካ፣ ብሰንኪ ሸለልትነትካ ከዓ ዋጋ ትኸፍል። ትኸፍል። ስለዚ ነቲ ኣብ ትሬኒንግ ዝደኸምካሉ ዋጋ ዝኸፈልካሉ ነገር ናይ ግድነት ኣብቲ ውድድር ክምስኣትኻ ከዓ ሓውኻ ኩን ሓፍትኻ ትኹን ገለ ትኹን፣ ኣነ ኣሕዋተይ ነይሮም እኒኦም። ምሳኻ ሰለስተ ኣሕዋተይ ነይሮም ተፃወትቲ ምሳይ ኣብ ሓንቲ ጋንታ ዋላ ደቂ ጋንታ ይኹኑ በቃ። ክስዕራ እንድሕር ኣትየ ነታ ፀወታ ክስዕራ ጥራሕ ይደለን። ሽዑ እቲ ገዛ ምስ ከድኩም ከ? ኖርማል፣ እግርና እንዲ። ፅቡቅ። ሕጂ ሳይክል ትዝውራ ዶ? ማስ ትስቀል ዶ? ትሬኒንግ ትወፅእ ዶ ምስኦም ገለ? ወይ ፈትዋ እየ ብጣዕሚ። ክሳብ ክንደይ ኪሎ ሜትር ትኸይድ ኣለኻ? ብጣዕሚ ፈትዋ እየ። ክሳብ ክንደይ ኪሎ ሜትር? ኣብዚኣ ሰዓት እዚኣ፣ እዛ ዓመት እዚ ቁርብ ኣብ ናይ ገዛን ኣብ ጅምን ነጥፍ ዘለኹ። ምክንያቱ ምስ ናይ ሰልጣኒ ሰዓታት ቁርብ ምጥዕዓም ስለ ዝነበረኒ። ቅድሚኡ ግን ስጋብ 3 ሰዓትን ፈረቓን፣ ስጋብ 4 ሰዓት ዝውራ ማለት ከዓ ስጋብ 120 ኪሎ ሜትር ኖርማል እዩ ዝውራ ማለት እዩ። ኖርማል። እንታይ ትዛረብ ኣለኻ? 120 ገለ እኮ ካብዚ ንባፅዕ እዩ። 115 ኪሎ ሜትር። ኣብ መኪና ኮይነ እንደ ዝደክም ኣንዳ። ባይ ዘ ወይ ሓደ መዓልቲ ድሕር በዚ ኣጋጣሚ ማለት እዩ፣ ናብ ኦዲየንስ ዋላ ድወስዶ ስእሊ ማለት እዩ። ወላ ናይ ደቂ ኣንስትዮ ጋንታ እንድሕር ሒዝካ ምስአን ክወፅእ እየ ፉቲን ኣብዚ ትሰርሕሉ። ፅቡቅ ነይሩ። ፅቡቅ ነይሩ። መኪና ግን ኣላትካ ምሽ? ፀገም የለን። ፅዒነካ ክመፅእ ፀገም የለን። ንፋታተን። ብጣዕሚ ፅቡቅ። ፊያቶኹም ብኸመይ ትዕቅብዎ ትኽእሉ? ናህና? ማለት ኣብ ትሬን ንኣብነት እዚ ገልፀልካ ከከም ሞያኻ ከከም ፊልድኻ ገለ ሓደ ደራፋይ ወይ ሓደ ስነ ጥበባዊ ኣብ መድረኽ ፊያቱ ንክዕቅብ ከ እንታይ ክገብር ኣለዎ? እንታይ ዓይነት ልምምድ ተካይዱ? እዋ ሕጂ ኣክቹሊ እዚ ናይ ድራማ እቲ ናይ መድረኽ ድራማ እዩ ዝያዳ ፊያቶ ዝሓትት። ሕጂ ኣብዚ ግዜ እዚ ይስራሓሉ የለን። ንዕኦም ግን ግቡእ ዕረፍቲ ክትወስድ ክትክእል ኣለካ። ስፖርት ከተዘውትር ኣለካ። ካብ ካልእ ዓይነት ወልፍታት ብዝተኻእለ ክትብል ኣለካ፣ ክትቁጠብ ኣለካ። ብዝሒ ልምምዳት ከዓ ንኣብነት ሕጂ ብዚ ናይ መድረኽ ድራማ እንታይ ኣለና ምስለካ? ድምፂ እቲ ሃይ ፒች ዝበሃል እቲ ናትካ ዝለዓለ ጌርካ ነቲ ዝዳሕረዋይ ከተስምዖ ኢልካ ድሕር ትሰርሕ ኣለኻ። እቲ ቀዳማይ ከዓ ይርበሽ ኣሎ ብኡ መጠን ኣብ ኦዲየንስ ማለት እዩ ኮፍ ኢሉ ከሎ። ስለዚ ቤዝ እዩ ክውስኽ ዘለዎ እቲ ሕፍሰት። ነዚኣቶም ከዓ ግቡእ ዕረፍቲ የድልዮም፣ መዓልታዊ ምልምማድ የድልዮም። ገለ ብኡ መንፅር ከዓ ከምኡ ከዓ ናይ ደራፋይ ማለት እዩ። ሕጂ ብኸምኡ ኣነ ኩሉ ግዜ ገዛይ ኮፍ ኢለ ማሳጅ ዳገበርኩ። ዛንታኻ ከም ዝበልካዮ ኣዝዩ ከዓ ዕድለኛ ኢኻ በቲ ሓደ ወገን ክሪኦ ከለኹ ኣብቲ ሞያኻ ማለት እዩ። ክብሪ ረኺብካ ኣላ ኢኻ ብሽክሌታ። ብክልተ መንገዲ ከዓ እንተጓዒዝካ ኢኻ፣ ከም ተወዳዳራይ ኮይንካ፣ ከም ኣሰልጣኒ ኮይንካ፣ ኣብ ክልቲኡ ከዓ ዓወት ኣልዒልካ ትፈልጥ ኢኻ። ፍልልዮም ከመይ እዮም? እቶም መቐረት እቲ ናይ ዓወት ስምዒት ሲ ከመይ ኣሎ? ክልቲኦም በበይኑ እዮም፣ በበይኑ እዮም፣ ክልቲኦም በበይኖም ኩርናዓት እዮም። እቲ ዓወት ክስማዓካ ከሎ ሓደ ዓይነት ዓወት እዩ ዝስማዓካ፣ ብጣዕሚ ሓደ ዓወት። ፍልልዮም ግን በበይኑ እዩ። ተቐዳዳማይ ኮንካ ባዕልኻ ኣተግባሪ ኢኻ። ኣሰልጣኒ ተኾንካ ግን ለማኒ ኢኻ። ኣተግብሩለይ ክትብል ኢኻ ትውዕል። ሕጂ እቲ ፍልልዩ በቃ እንድሕር ነዚኣ ኣብ ቅድሜና ዘላ ፉል ወይ ነዛ ኣብ ቅድሜና ዘላ ጋባ ዓካት ቆሎ ገለ ክንሕዝ ተኾይና ሲ ኣነ ከኮልሰካን ባዕልኻ ክትኩልስን ንዓዲ ከመይ ነኒ በቃ። ሕጂ እንዳረኣኻዮ ከለኻ ጌጋ ክገብር ከሎ ተፃዋታይ ኣብዚታትካ ሕርር ትብል። ኣዳዳ ኮይኑ ገለ ገለ ክትብል ኢኻ ትውዕል። ተፃዋታይ ተኾንካ ግን ኣብቲ ኣክሽን ስለ ዘለኻ ባዕልኻ ነቲ ጌጋ ዝመስለካ ስለ ትወስዶ ኣብኡ ኣይትሓምምን ኢኻ። ምክንያቱ ባዕልኻ ተግባራዊ ኢኻ። ኣብ ደገ ኮንካ ክትእዝዝ ከለኻ ግን ኣብ ሰዓታ ስለ ዘይገበርዋ ትሓምም። ልክዕ ከምዚ ድልምን ዘሎ ሰብ በቃ በጃኹም ኢኻ ትብል። ኣታ በጃኹም፣ ኣታ ደይ ትገብራ፣ ኣታ መዓስ ኢኻ ክትብል ኢኻ። ወስ ገለ ኢልካ ትፈልጥ ዲኻ ካብ ከምኡ ሓሪቕካ ገለ? ኣብ ከምኡ ደሓን እየ ክገርመካ፣ ርግእ ዝበልክዮ ዋላ ተፃወቲ ግድነት ከ ርግእ ክትብል ኣለካ ዮናስ ሓወይ። እቲ ኢድካ እንዴ ትሪኦ ዘለኹ። ሕጂ በዓል ንሕና ኣንፀርፀርቲ ክንከውን የፀብቐልና እዩ። ወላ ወሲድናስ እንታይ እሞ ከይትበፅሕ። ከምኡ እኮ ወላ ፈጣሪ እኮ ኣዛኒቑ እዩ ድበካ። ክንዲ ገለ ቅልፂ ምሽ በካ ምስኣ ከዓ ክንዲ ገለ ዓቕሊ። ሞር ሕጂ ንተፃወቲ ኣብ ምምዓድ፣ ኣብ ምምካር፣ ግዜኦም ክጥቀምሉ ከም ዘለዎም፣ ንጌጋ ከዓ ብዙሕ ግዜ ንተፃዋታይ እንድሕር ብተግሳፅ ሓሊፍካዮ ፅቡቅ ኣይኮነን ክትምዕዶ ከለኻ። ንመንእሰይ ሲ በየናይ ኣንግል ትሕዞ እዩ? ሕጂ ምስ መንእሰይ እየ ዝሰርሕ ዘለኹ። ኣነ ናይ ትማሊ መንእሰይ፣ እዞም ሕጂ ዝሰርሐሎም ዘለኹ ናይ ትማሊ፣ ናይ ሎም መንእሰያት እዮም። ዋላ ደረጃና በበይኒ እዩ። እቲ ዘለናዮ ኩነት ከዓ በበይኒ እዩ። ኣብቲ ዝነበርናዮ ንሕና ዝነበረ ቴክኖሎጂን ሕጂ ዘሎ ቴክኖሎጂን በበይኒ። ሕጂ ቴክኖሎጂ ዘምፅኦ ኣዝዩ ምዕቡል ነገራት ኣሎ። ንዕኦም ብግቡእ ይጥቀምሉ ዶ ኣይጥቀምሉን? ሕጂ እቲ ናትና ዝነበረ ኣምፂኻ ከም ዝገበሩ እንዳር ክትብሎም ኮንካ ውግእ እዩ ድላዕላ ኣብ መንጎኻ። ስለዚ ነዚኣቶም ብሜላ ጥራሕ ኢኻ ከመይ ጌርካ እንታይ ክገብር ኣለዎ፣ እንታይ ክጥቀም ኣለዎ፣ ከመይ ክኸይድ ኣለዎ፣ ኣብ ህይወቱ ከመይ ክሰርሕ ኣለዎ እንዳበልካ እዩ። ሕጂ ዋላ ምስ ኩሉ ሓፈሻዊ ግምት ማለት እዩ። እዚ ከም ወላዲ ኮንካ እንድሕር ተኣልዮ ኣለኻ ንሓደ ተፃዋታይ እሞ በፅሒ ተፃዋታይ ብብዙሕ ሰብ ዝፍቶ መጀመርታ ሞይኡ ከቐድም ከም ዘለዎ፣ እንታይ እዩ ዝገብር ዘሎ፣ ናበይ እዩ ዝጓዓዝ ዘሎ ሓላፍነት ናይቲ ኣሰልጣኒ። ኣብ ስፖርት ከዓ እንታይ ይገርመኒ ከም ስሎ ዘለካ ናይ ትማሊ መንእሰይ ኣነ እዚኦም ናይ ሕጂ እዮም ገለ ኣብ ስፖርት ሲ መዋእልካ ስፖርተኛ ኮይንካ ክትነብር ኣይትኽእልን ኢኻ ማለት ኣካል ተሳታፋይ ተወዳዳራይ ብብቕዓት ትኸደን ብብቕዓት ትወዳደረለን ግዜስ ኣዝየን ውሑዳት እየን፣ ሓፀርቲ እየን። ከምኡ እንተዘይከውን ነይሩ ክሳብ ሕጅስ ምስኦም ምሳሉ ኢልካ ትሓስብ ዶ? ከምቲ ኣነ ንብሽክለታ ዘፍቅራ ኣይምወረድኩን። ምስኦም ኣለኹ። እዚ ኪሎ ሜተራት እንዳተብተብካ ምስኦም? እወ፣ ምነበርኩ ኣነ። ምክንያቱ ብጣዕሚ እየ ዝፈትዋ ንብሽክለታ፣ ብጣዕሚ እየ ዘፍቅራ። ሕጂ ከምቲ ዓንተወይ ዝበልናዮ ምስ ኦድየንስ፣ ምስ ተዓዛቢ ተራኽበካ፣ ምስ ብዙሕ ነገራት ተራኽበካ ብሽክለታ። ካብዚ ንጋሽ ባርካ እንድሕር ጌሽካ ሲ ዘይፈልጠካ ሰብ የለን። የለን። ጽቡቕ ሰላም ትረክብ፣ ጽቡቕ ዕረፍቲ ትረክብ፣ ዝደለኻዮ ከይተጸገምካ ካብዚ ናብ ገለ ናብ ዝኾነ ቦታ ኬድካስ ኩሉ ግዜ ሓው ኣለካ፣ ሓፍቲ ኣለካ። ስለዚ ካብዚ ዝዓቢ ጸጋ የለን። ስለዚ ኣነ ተቐዳዳማይ ብሽክለታ ኮይነ ስጋዕ መጨረሻ ምነበርኩ። ግን እንታይ እሞ ካብ ውረድ ትበሃል። እቲ ኪሎ ሜተራት ገለ ሽዑ ትሽፍንዎ ዝነበርኩምን ሕጂ ዝሽፍንዎ ዘለውን ከመይ፣ ብዙሕ ጋግ ኣለዎ ድዩ ወይስ ከመይ? እዋ፣ ንኣብነት ከምዚ ኣብ ዙር ኤርትራስ ክልተ መድረኻት ርኢና እንዲና። ኣብዚ ክልተ መድረኻት ከዓ ኣብ ናይ ውሽጢ ሃገር ክንፃወት ከለና ንሕና ኣስመራ ዓዲ ቀይሕ፣ ዓዲ ቀይሕ ባፅዕ፣ ባፅዕ ኣስመራ፣ ኣስመራ ባሮንቱ፣ ባሮንቱ ከረን፣ ከረን መንደፈራ ዝገበርናሎም ውድድራት ነይሩ። ካብዚ ንባሮንቱስ 240 ኪሎ ሜተር የድብለካ። ሕጂ እቲ ሽዑ ንኸዶ ዝነበርና ኪሎ ሜተራት ኣብዚ ሕጂ ተደጊሙ ኣይፈልጥን እዩ። ምክንያቱ እቲ ናይ ውሽጢ ሃገር ዙር ኤርትራ ንገብሮ ዝነበርና የለን። 240 ኪሎ ሜተር ተገይሩ ይፈልጥን ብድሕሬና ማለት እዩ። እቲ ዝኸበደ ውድድራት ካብዚ ንባሮንቱ ዝገበርናዮ፣ ካብ ባፅዕ ኣስመራ፣ ኣስመራ እንደገና እዚ 10 መዓልቲ ከምዚ ዓይነት ውድድር ኣካይድና ማለት እዩ። ሕጂ ጠመተና ንሕና እንታይ ነይሩ? ቱር ደ ፍራንስ ኣብ ኤርትራስ ክንገብር ከም ንኽእል፣ ፅባሕ ንጎ ኣብኡ ተጋጠመስ ተላማሚድናዮ ክንፀንሕ ገለ እዩ ነይሩ። ድሓር ኣብቲ ደረጃ ናይ UCI ምስ ኣተኻ ግን ናይ ሓሙሽተ መዓልቲ ውድድር፣ እታ ሓሙሽተ መዓልቲ ኸዓ ካብ 170 ኪሎ ሜተር ዘይበዝሕ ሓደ ውድድር ገለ ናቱ መስርሕ ከ ኣለዎ። እዚ 2.2፣ 2.1፣ 2.0 ገለ እንዳበለ እዩ ዝኸይድ ውድድራት። ሕጂ ንሕና ኣማተር ኮይና ኣብ 2.2 ኣብ ናይ ሓሙሽተ መዓልቲ፣ 10 መዓልቲ ውድድር ነካይደሉ ነበርና። ኣብቲ ናትና ዘበን ይፅብቕ። እዚ ማለት ኣፈይ መሊኤ ዝዛረበሉ መድረኽ ስለ ዝኾነ ማለት ሕጂ ነብሰይ ክንእት ገለገለ ኢለኩም፣ ግን 10 መዓልቲ ከምዚ ዓይነት ዙር ኣብ ኤርትራ ነካይድ ነርና። ብድሕሪኡ ዝመፅእ ዙር ኤርትራ ግን ናይ ሓሙሽተ መዓልቲ ሃገራት ዓዲምካ እቲ ፅቡቕ ነገራት ኣለዎ፣ ግን ነቲ ተፃዋታይ ስቲል ናው እቲ ናይ ቀደም ዓይነት ቱር ኣብ ኤርትራ ቀፃሊ እንተዝካየድ ዝያዳ መዛኒን ዝያዳ ሓያላት ተፃወቲ ነፍርየሉ ውድድራት ከዓ ምኾነ። ምክንያቱ ስጋዕ ክንዲዚ ዓይነት ውድድራት ዝሽፍኑ ተፃወቲ እንድሕር ኣብ ውሽጢ ሃገር ኣፍሪና በዚ ሕጂ ዘሎ ቴክኖሎጂ በዚ ሕጂ ዘሎ ሳይንስ ማለት እዩ እንድሕር ደኣ ተጓዒዝና ቅድድም ብሽክለታ ንዓና ኖርማል እዩ። ከምቲ ኣብቲ ዓንተወይ ዝሓተትካኒ ፕሮፌሽናል ክንከውን ወይ ሓንቲ ቲም ክንከውን ገለ መለስ እቲ ዝቐረበ ነገራት ይኸውን ማለት እዩ። ስለዚ እዚ ነጥቢ እዚ እሞ ዮና ሓወይ ትዛረብሉ ዶ ብቐረባ ምስቲ ናይ ቀረባ ኣካል ክፍፅሞ ዝኽእል ድዩ ገለሲ እዚኦም ከምዚኦም ኢሂን ሚሂን ትወስድሉ ዶ? ንስኻትኩም እቶም ዘለኹም ኣሰልጠንቲ ገለ ሓቢርካ ናይ ምስራሕ ነገራት ኣሎ ዶ? እወ፣ ሕጂ ኩሉ ግዜ ትዛረበሉ ኢኻ። ሕጂ እቲ ተግባራውነት ግን ኣብቲ ሃገራዊ ፌደሬሽን እዩ ማለት። ንሕናስ ኣሰልጠንቲ ስለ ዝኾንና ኣብቲ ምወላ፣ ኣብቲ ምምዳብ ናይቲ ፀወታ፣ ኣብቲ ስርዓት ገለስ የለና ንሕና። ጋንታታትና ሒዝና መፂና ኣብኡ ምስታፍ፣ ተፃወትና ከመይ መልሚልና እንታይ ጌርናዮም ናትና ስራሕ ማለት እዩ። ከም ሰብ ግን እዚ ትናፍቆ እሞ ትዕልለሉ ከዓ ቀሊል ኣይኮነን። ባሮንቲ ዘሎ መንእሰይ ፍቅሪ ናይ ብሽክለታ ክትሕድረሉ፣ ዓሰብ ኬድካ ከምኡ ባፅዕ፣ መንደፈራ፣ ዞባ ደቡብ፣ ደቀምሓረ፣ እዚ ብሙሉአን ዞባታት ኤርትራ እንዳተንከፍካየን ዓመት ዓመት ክትከይድ ከለካ እኮ ሓደ ዓብዪ ስራሕ እዩ። ኣብኡ ዘለዉ መንእሰያት እውን ተሳትፎም ኣለኻ፣ ከም ዳሓልሙ ትገብሮም ኣለኻ፣ ፅባሕ ንጎ ተካእቲ ከም ዝኾኑ ትገብር ኣለኻ። ስለዚ ሃገራዊት ጋንታ ክትበሃል ከላስ ሓደ ወዲ ኩናማ ዝተሓወሳ ወይ ከዓ ሓደ ወዲ ዓፋር ዝተሓወሳ ገለ ክኸውን ክኽእል ኣለዎ። ናይ ብሓቂ። እቲ ናሽናል ቲም ክትመፅእ እንድሕር ኮይና ሕጂ ኣብ ዞባ ማእኸል ዘለዉ ተቐዳደምቲ ጥራሕ፣ ሓንቲ ዞባ ደቡብ እያ ከማን ብዙሕ ግዜ ተሳትፍ። ስለዚ ነዚአን ኣኪብካ ሃገራዊት ጋንታ ነቑም ኢና ኢልካ ክትሓስብ ቁሩብ ስክፍታታት ኣለዎ። ሕራይ፣ ከምዚ ኣቐዲምና ብገለ ነገራት ተንኪፍናዮ ፀኒሕና ክመፃ እየ እንዳበልኩ እታ ሕቶ፣ ሓደጋታት ገለ ቁሩባት ርኢና ነርና ቅድሚ ሕጂ፣ ማለት ብከምኡ ዝተጎዳእና ክልተ ተፃወትቲ ብዚ ናይ ቀረባ ግዜ እውን ነይረናና። ነዚ ዓይነት ሓደጋታት ሲ ነቲ በዓል መኪና ድዩ ነቶም ኣብኡ ዝርከቡ ብሓፂሩ እንታይ ዓይነት ለበዋ ክትሕልፍ ትኽእል? ንሕና ነንተፃወትና ኩሉ ግዜ ንምዕድ ኢና፣ ማለት ነናትካ ትእትዎ ዲሲፕሊናት ኣሎ። ኣብ ጋንታና ሕጂ ሓደ ዲሲፕሊን ኣሎ ማለት እዩ። ዝኾነ ተፃዋታይ ኤርፎን ገይሩ ክወፅእ ኣይፍቀዶን እዩ። ብዘይ ካስኮ ክወፅእ ኣይፍቀዶን እዩ። የማን ፀጋም ከይረኣየ ክሓልፍ፣ እቶም ትራፊካት ሓደጋ ከምፅኡ ዝኽእሉ ነገራት ኢልና ንሓስቦም ንሕና፣ እዚኦም ውጉዛት እዮም። እዚ ከይገበረ ኣብ መገዲ ዝፀንሓካ ተፃዋታይ ንሕስያ ዘይብሉ ኢኻ ትቆፅዖ። ንሕስያ ዘይብሉ፣ ምክንያቱ ሓደ ህይወት እዩ፣ ካልኣይ ነገር ከዓ ህይወት ናይቲ መጋጭውቱ ወይ እንታይ ሽሙ ከማን የጥፍእ ኣሎ። ሕጂ ንሕና ብከምዚ ኢና ንሕዞም። ሕጂ ኩሉ ግዜ በቤትካ ዓውድኻ እንድሕር ኣፅሪኻ እዩ እቲ ፅሬት። ምክንያቱ ኣነ ንምሉኦም መኪና ዝዝውሩ ሰባት ከስምዕ ኣይክእልን። ነቶም ምሳይ ዘለዉ ተቐዳደምቲ ግን ናይ ግድነት ንዕኦም እቲ ዲሲፕሊን ናይ ግድነት ይምህሮም ማለት እዩ። ሕጂ እዚ ከዓ እንድሕር ዜርካ ዜርካ ርኢኻ ከዓ ንቕሓት እዩ። ንሕና ኣእምሮና ክድፈን የብሉን። ብሓፈሻ እዚ ህዝቢ እዚ ኣእምሮ ክድፈን የብሉን። ናይ ኣእምሮ ድኻም ኣለና ብሓፂሩ። ኣነ ምናልባሽ ከምዚ ደፊረ ይዛረባ ህሉ፣ እዛ ዘረባ ይነቅፍ ይህሉ ይኸውን፣ ግን ክንገብሮ ዝግባኣና ከዓ ዘይንገብሮ ነገራት ኣሎ። ኣብ ማኪና ምስ ደየብካ ናሃር ናሃር መፀካ፣ ሸለልትነት መፀካ፣ ነዛ መኪና ክሓልፋ እየ ገለ መኪና ተደሪብካ፣ ሳልሰይቲ መኪና ተደሪብካ ትሓልፍ፣ ዘይኮነ ሓደጋታት ትገብር፣ ሰቲኻ ተምፅኦ ነገራት፣ እዚ ናይ ኣእምሮ ድኻማት እዩ። ሕጂ እዚ ምስ ምንታይ ኢኻ ክትመዝኖ? ሓደ ኣእምሮ ዘለዎ ሰብ በፂሐ ክመፅእ እየ፣ ኣቦ ደቀይ ክኸውን እየ፣ በፂሐ ክመፅእ እየ፣ ኣታዊ ክረክብ እየ ኢሉ ዝወፍር ሰብ እዩ ኩሉ። ከምኡ ኢሉ ወፂኡ እንድሕር ደኣ ንሓደጋ ዝዕድማ ስራሕ ዝሰርሕ ኮይኑ፣ እቲ ፕሮብሌም ኣብቲ ኣእምሮ ጥራሕ እዩ። ሓደ ተቐዳዳማይ ከዓ ከምኡ፣ ኣነ ፕሮፌሽናል ክኾን እየ፣ ከምዚ ክበፅሕ እንዳበለ ከሎ፣ ክልቲኡ ኣእዛኑ ኤርፎን እቲ እንዳኸደ ከሎ፣ ማኪና ክላክ እንዳገበረትሉ ከላ እንድሕር ዘይሰምዕ ኮይኑ፣ ሓደጋ ዝኣቱ ኮይኑ ከዓ ከምዚ ንብሎ ኣለና። እዚ ከዓ ናይ ኣተሓሳስባ ድኽመት እዩ። ድኽመት እዩ። ስለዚ ብሓፈሽኡ እቲ ህዝቢ ኣብ ከምዚ ክምዕብል ክኽእል ኣለዎ። ውፅእ ኢልካ እንድሕር ርኢኻዮ፣ ከም ኣብነት እንድሕር ክበካስ፣ ኣብ ጎደና እንዳኸድና ከለና፣ ሓንሳእ ንኽደት ንበሃል ሲ፣ ስጋዕ ኣብቲ ኣንጎሎስ ብዙሕ ጌጋታት ምርኣና። ወይ ኣብ ኣንጎሎ ኣብ ሽባኻ ተፀጊዐ ድሸይን ሰብ ምርኣና፣ ወይ ዓኺሉ ማእኸል ፅርግያ ጡፍ ድብል፣ ወይ ሶፍቲ ድድርቢ፣ ናይ ባናና ድርቢ ገለስ ምርኣና። እዚ ድኻም ናይ ኣእምሮ። ሓላፍነታውያን ዘይምዃን እዩ። ሓላፍነታውያን ዘይምዃን እዩ። ሕጂ ነዚ ሓላፍነት እኮ ጸዓዱ እኮ ንምንታይ ድዮም ኣብዚ ዝበልጹና ደሎ? ሓላፍነት፣ እታ መስመር ክገብራ ዝግብኦ ክገብር ኣለዎ። ካብኣ ወጻኢ ኣይትምልከቶን እያ። ካብኣ ወጻኢ እንድሕር መጽያ ዝኾነት ኣክሲደንት ጋጢማቶ ኸዓ፣ እቲ ግቡእ ነገራት ሰለስተ ኣርባዕተ ዕጽፊ እዩ ዝሓተላን ዝኽፈለላን። ስለዚ ብሓወይ ሓፍተይ ዝኸይድ ነገራት ኣይኮነን ማለት እዩ። ስለዚ ንሕና ኣብዚ ኢና ክንነቅሕ ዘለና። ብሓፈሽኡ እቲ ህዝቢ፣ ኣነ ብሙሉ ማለት እዩ፣ ተቐዳዳማይ ብሽክለታ ኹን፣ ዘይተቐዳዳማይ ብሽክለታ ኹን፣ ኩሉ ኣብ ዝምልከቶ ዓውዲ እንድሕር ሓላፍነታዊ ኮይኑ፣ ሄኖክ፣ ኣብ መገዲ እንዳኸድካ ከለኻ ኣነ ኣይገጭወካን። እንድሕር ንስኻ ሓላፍነታዊ ኮንካ፣ ኣነ ሓላፍነታዊ ኮይነ። ኣነ ሓላፍነታዊ ኮይነ፣ እንድሕር ንስኻ ደይ ሓላፍነታዊ ኮንካ ግን፣ ናይ ግድን ንስኻ እውን ንዓይ ክትልክመኒ ኢኻ ማለት እዩ። ስለዚ እቲ ሓደጋ ስለምንታይ ይመጽእ? በቲ ሓደ ክልቴኻ ዘይሓላፍነታዊ ስለ ዝኾንካ ኣይኮንካን ተራኺብካ። ሓደ ዘይሓላፍነታዊ እዩ ንኹሉ ዝገብር። ንኹሉ ዝልክም። ስለዚ ብሙሉእና ኣእምሮና እንድሕር ደኣ ብትኽክል ኣስሪሕናዮ፣ ብትኽክል ክንገብሮ ዝግብኣና እንድሕር ደኣ ጌርና፣ ንነብስና ንዕቀብ፣ ነቲ ሰብ ከኣ ድሕነት ናይ ኩላህና እዩ። ብጣዕሚ ጽቡቕ መልእኽቲ እዩ ዮና ሓወይ። በዚ ኣጋጣሚ እዚ ኣብ መላእ ዓለም ኮይኑ ዝሰምዐና ዘሎ ኦድየንስና እውን እዚ ኢሂን ሚሂን ናይ ምባል መድረኽ እዩ እዚ ማለት ክሰምዐና ተስፋ ገብር። ናብቲ ናይ ሞያና ክመልሰካ፣ ናብቲ ናይ ሳይክል፣ ኣብቲ ግዜ እቲ ንስኻ ዝጀመርካሉ፣ እዚ ኩሉ ዝተጓዓዝካዮ ኣሎ፣ ኣብዚ ሕጂ ከም ኣሰልጣኒ ኮይንካ ከኣ እዚ ኩሉ ዓወታት ነምጽኦ ዘለና ከኣ ካብቶም ቀዳማይ ትሳተፍ ዘለኻ ሰብ ኢኻ። ኣብ ከመይ ደረጃ በጺሑ ኣሎ ኢልካ ትሓስብ? እቲ ጉዕዞስ ካበይ ናበይ ሰጒምና? ጉዕዞ ቅድድም ብሽክለታ ከምቲ ዓንተወይ ዝበልካዮ እዩ። ኩሉ ግዜ ናቱ መድረኽ ኣለዎ። ዝኾነ ነገር ናቱ መድረኽ ኣለዎ። ኣብ 1932 ብሽክለታ ኣብ ኤርትራ ክትኣቱ ከላ እዚ ናታ ምስግጋር እዩ ኣብዚ ኣብጺሕና። ኩልና ናይዚ ቅድድም ብሽክለታ ብሪጅ ኢና። እንዳሰጋገርና እንዳሰጋገርና። እዞም ሕጂ ዘለዉ ከማን እኮ ኣሰጋገርቲ እዮም። ጽባሕ ንግሆ እቲ ዓንተወይ ንዛረበሉ ዝነበርና ዓባይ ኤርትራዊት ፕሮፌሽናል ቲም ንሕና ቆይምና፣ እዚኦም ሕጂ ዘለዉ መሰጋገርቲ እዮም። ስለዚ ኩሉ ግዜ ተማላላእቲ ኢና ዘለና። እቲ ናይ ብሓቂ እቲ ዘሐጉሰካ ነገር ግን መጀመርታ ብደረጃ ውሽጢ ሃገር፣ ካብ ውሽጢ ሃገር ብደረጃ ኣፍሪቃ፣ ካብ ኣፍሪቃ ካብ ብደረጃ ዓለም ተወዳደርቲ ኮይንና። ሕጂ እቲ ብስቴፕ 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 ዝመፃናዮ፣ ኣነ እንድሕር 50 ሜትሮ ኣሳጊረ፣ ሄኖክ 100 ሜትሮ ከሳግር እዩ፣ እቲ ድሕሪ ዘሎ 150። እዚ ከምዚ እንዳበለ ደረጃታት ክፈላለ ይኸውን። ግን ኩልና ሕልምና ሓንቲ ዓባይ ኤርትራዊት ቲም ጥራሕ ዘይኮነት፣ ክልተ ሰለስተ ኤርትራውያን ቲም ብደረጃ ዓለም ተነቓነቕቲ በቃ ክኾና። መን ካብ መን ክመርፅ እየ? ከምዚ ናይ በዓል ብራዚል ኩዕሶ እግሪ ንሰምዖ ምሽ ኣሎ። ካብቶም ኩሎም 50 60 ፕሮፌሽናላት ንመን ከም ዝመርፅ እዩ ዝጨንቆ እቲ ኣሰልጣኒ። ድሕሪ ኣብ ሃገርና ከዓ ከምኡ ክመፅእ ኣለዎ። ኣብ ታሪክ ቅድድም ብሽክለታ ሸሞንተ ትሽዓተ ፕሮፌሽናል ኣለውና ዘይኮነስ ዓሰርተታት ዒስራታት ፕሮፌሽናል ገይርና ኣብዛ ውድድር እዚኣ መን ክኣቱ ኣለዎ፣ ኣብዚ ውድድር እዚ መን ክኣቱ ኣለዎ፣ ንመን ክፅውዕ ኣለኒ ኢልካስ መሪፅካ፣ ከምዚ ናይ ዓካት ኣማርፃ። እዋይ፣ ኣታ ዮናስ ሓወይ፣ ተደኣ ክብለኒ። ክረምቲ ዝኾነ ከምዚ ናይ ብላዕ ገለ እስኪ ይበልኩኻ። ኣነ ክሓምየካ እንደ ፀኒሐ፣ ጋሽ ባርካ ድዩ ምፅእኒ ዋላ እንታይ ግን ሓቂ ስጋ ሕዚ ይነግረካ። ቁርሲ እውን እየ ዝሓዘ። ድሕሬኻሲ ክልተ ሸው ኣለዋኒ። ሕጂ ከ ንኩላቶም ከምኣ እንዳገበርኩ ድሕሪ ኣስጊረዮም እዚአንስ ነዚ ዝቕፅል ሸዋት ይኾና። ዋላ ተማሊኦም መፃኹ ነይረ እንደ። ዮና ሓወይ፣ ደጊመ ደጋጊመ፣ ብሽም እቲ ኣብ መላእ ዓለም ኮይኑ ነዚ ፕሮግራምና ዝከታተሎ ዘሎ ተዓዛቢና ልባዊ ምስጋና ከብፅሐልካ ይፈቱ ዮናስ ሓወይ። ንዝገበርካለይ ምቕሉል ኣቀባብላ ብጣዕሚ ከመስግነካ ይፈቱ። ኣነ እውን በዚ ኣጋጣሚ ናይ ብሓቂ ተዕብየለይ ኣለኻ መስለኒ። ኣነ እውን ሓደ ፍንጫል ተቐዳዳማይ፣ ቅድመይሲ ብዙሓት ንፉዓት፣ ብዙሓት ዓበይቲ፣ ሕጂ እውን ብዙሓት ንፉዓት፣ ብዙሓት ዓበይቲ ተፃወቲ ኣለዉ። ስለዚ ንዓይ ክብሪ ስለ ዝሃብካኒ ቴንኪዩ። ግን ኣነ ሓደ ንእሽተይ ፍንጫል ናይ ቅድድም ብሽክለታ እየ ክብለካ ይደሊ። ምክንያቱ ብዙሕ ከዓ ኣይተዕብየለይ። ኣብ መላእ ዓለም ኮይንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና፣ በዚ ትዕዘብዎ ዝወዓልኩም መደብ ዓጊብኩም ክትኮኑ ተስፋ እንዳገበርኩ፣ ብዝቕፅል ኣብ ካልእ ፕሮግራም ይራኸበና። ሰሰናዩ።